ፍጹም ኣይረኸብኩን የለን። ኣብ ዘበን ህይወተይ ብዙሕ ዘገርም ርኤ፣ ከምዚ ናትካ ፍቕሪ ግና፣ ከምዚ ናትካ ፍቕሪ የለን ፍጹም ኣይረኸብኩን። ሓደ ሰብ ኣሎ ኣብዚ ጉባኤ? ኣብዚ ጉባኤ ሓደ ሰብ ኣሎ ድዩ ፍቕሪ ኣምላኽ ዝተረድኦ? ኣብዚ ጉባኤ ሓደ ሰብ ኣሎ ድዩ ናይ እግዚኣብሔር ምሕረት ዝተረድኦ? ኣብዚ ጉባኤ ሓደ ሰብ ኣሎ ድዩ እግዚኣብሔር ፍቕሪ ረዲእኒ ዝብል ሰብ? መጽሓፍ ቅዱስ ክዛረብ ከሎ፣ ምናልባት ኣብ ክንዲ ፈተውቱ ዝመውት ሰብ ኣይተሳእነን እዩ። ኣብ ክንዲ ጸላእቱ ዝመውት ግና ብዘይካ የሱስ። ኣሜን። እዚ ፍቕሪ እዚ ዓቢ ፍቕሪ ኣሕዋት። እዚ ናይ መስቀል ፍቕሪ ዓቢ ፍቕሪ ብሩኻት ኣሕዋት። ካብዚ ፍቕሪ ዝተላዕለ ኢና ብህይወት ዘለና። ኦ፣ ካብዚ ፍቕሪ ዝተላዕለ ኢና። ስለዚ ከምዚ ክንብሎ ኢና፣ ተደንቕ ኣምላኽ ኢኻ፣ ብእውነት ንስኻ ተገርም ኢኻ ክንብሎ ኢና። እግዚኣብሔር ዝተባረኸ። ፍቕርኻ ዘገርም እዩ፣ ኣባትነትካ ዘገርም እዩ፣ ኣምላኽነትካ ዘገርም እዩ። ንሕና ናትካ ምዃንናስ ዘገርም እዩ በቃ ክንብሎ ኢና። ንሕና ደቅኻ ምዃንና፣ ናብ ቤትካ ምምጻእና። ኦ፣ ኣሜን። ኣሜን። እስኪ ንእግዚኣብሔር ብእልልታኹም ክብሪ ሃብዎ። እግዚኣብሔር ዝተባረኸ። እስኪ እልልታኹም ይሰማዕ። ድምፂ እልልታኹም፣ ድምፂ ጣቕዒትኩም እስኪ ይሰማዕ። እግዚኣብሔር ይባረክ። ሃሌሉያ። ዙፋንካ ምድሪ መርገጺ እግርኻ፣ ብህያውነትካ ትነብር ኣብ ዘላለም ንዘላለም ከቢርካ፣ ኣብ ዘላለም ንዘላለም ከቢርካ፣ ካብ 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 ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ሰማይ ዙፋንካ፣ ምድሪ መርገጺ እግርኻ፣ ብህያውነትካ ትነብር ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ፣ ካብ ዘላለም ንዘላለም ከቢርካ፣ ካብ ዘላለም ንዘላለም ነጊስካ። ዘገርም ኣምላኽ ኢኻ። ኣየ፣ ክንደይ ተገርም ኣምላኽ ኢኻ። ክንደይ ክንደይ ተገርም ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ተገርም ኣምላኽ ኢኻ። ክንደይ ተገርም ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ተደንቕ ኣምላኽ ኢኻ። ክንደይ ተደንቕ ኣምላኽ ኢኻ። ኣምልኸካ ኣለኹ ኣምላኸይ። ኣምልኸካ ኣለኹ። ኣምልኸካ ኣለኹ ኣምላኸይ። ኣምልኸካ ኣለኹ። ኣምልኸካ ኣለኹ ኣምላኸይ። ኣምልኸካ ኣለኹ። የድንቐካ ኣለኹ ኣምላኸይ። የድንቐካ ኣለኹ። የድንቐካ ኣለኹ ኣምላኸይ። የድንቐካ ኣለኹ። የድንቐካ ኣለኹ ኣምላኸይ። የድንቐካ ኣለኹ። ግርም ብርሃን እትነብር ቤት ግርማኻ ኣዝዩ ዘኽብር። ኣብ ዘይቅረብ ብርሃን እትነብር ቤት ግርማኻ ኣዝዩ ዘኽብር። ከምታ ተንጸባርቕ ፀሓይ ብርሃን እዩ። ድምፅኻ እውን ከም ብዙሕ ማያት እዩ። የምልኸካ ክቡር የምልኸካ ዓቢ ኢኻ። የምልኸካ ጎይታ ኢኻ ይግዛእካ። ዓቢ ኢኻ። የምልኸካ ኣምላኽ ኢኻ። የምልኸካ ንጉስ ኢኻ። ይግዛእካ። ዓቢ ኢኻ። ይፈራካ። የምልኸካ ንጉስ ኢኻ። ይግዛእካ። የምልኸካ ይፈትወካ። ዓቢ ኢኻ። ይፈትወካ። ጎይታ ኢኻ። ይፈትወካ። ንጉስ ኢኻ። ይግዛእካ። ኣምላኽ ኢኻ። የምልኸካ። የምልኸካ። ንጉስ ኢኻ። ይግዛእካ። የምልኸካ። ይፈትወካ። የምልኸካ። ይግዛእካ። ይፈትወካ። የምልኸካ። እፈትወካ። ይምብርከኸልካ። ሃሌሉያ። የምልኸካ፣ ይግዛእካ፣ ይግዛእካ፣ የምልኸካ፣ የምልኸካ፣ ይግዛእካ፣ የምልኸካ፣ ይፈራካ፣ ንጉስ ኢኻ፣ ይግዛእካ፣ ኣምላኽ ኢኻ፣ ይፈራካ፣ ይፈራካ፣ ጎይታ ኢኻ፣ የምልኸካ፣ ንጉስ ኢኻ፣ ይግዛእካ፣ ኣምላኽ ኢኻ፣ የምልኸካ። ግርም ብርሃን እትነብር እቲ ግርማኻ ዘፍርህ ፀሓይ ብርሃን እዩ፣ ድምፅኻ እውን ከም ብዙሕ ማያት እዩ። ይፈርሃካ፣ ይግዛእካ፣ ይግዛእካ፣ ይፈትወካ፣ ይፈትወካ፣ ይግዛእካ፣ ይግዛእካ፣ የሱስ ኢኻ፣ እፈትወካ። ሽምካ ይባረክ፣ ሽምካ ይባረክ፣ ኦ ሽምካ ይባረክ። ጣቕዒት ዝብል ኣምላኽ እዚ እግዚኣብሔር ይባረክ። በይኑ ጎይታ እዩ፣ ኣሜን። በይኑ ንጉስ እዩ፣ ኣሜን። በይኑ መራሒ እዩ፣ ኣሜን። በይኑ ኣምላኽ እዩ፣ ኣሜን። ህይወትና ንህቦ፣ ዘመንና ንህቦ፣ ዕድመና ንህቦ፣ ሓዳርና ንህቦ፣ ኩለንተናና ንህቦ። ምኽንያቱ ንሱ በይኑ ጎይታ እዩ። እስኪ በይኑ ኣምላኽ እዩ በሉ። ሃሌሉያ። በይኑ እዩ ንሱ፣ ካልእ መወዳድርቲ ዘይብሉ፣ ካልኣይ ዘይብሉ፣ ዘይተረኽቦ። ሃሌሉያ። ሃሌሉያ። ሽምካ ይባረክ፣ ሽምካ ይባረክ። እግዚኣብሔር ይባረክ። ስሙ ዝተባረኸ ይኹን። ኣሜን። ፈቲና ንግዝኦ ጎይታ፣ ደስ እንዳበለና ዕድመና ንህቦ፣ ንእስነትና ንህቦ። ጎይታ፣ ጎይታ ንብሎ። እግዚኣብሔር ይባረክ። ሃሌሉያ። ጥዑም ዝኾነ ኣምላኽ፣ ዘይጽገብ ኣምላኽ፣ ዘይምኖ ኣምላኽ። ሃሌሉያ። ዝረዳኣና ኣምላኽ፣ ዝሓገዘና ኣምላኽ፣ ዘስገረና ኣምላኽ፣ ምድረ በዳና ዘረስዓና ኣምላኽ፣ ሽሙ ዝተባረኸ ይኹን። ሃሌሉያ። ኣምላኸይ። ዝመጻእወን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ዝሕለፍክወን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ዝመጻእወን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ዝሓለፍክወን ኩለን ዓመታተይ ባዕለን ይዛረባ ረድኤት ኣምላኸይ። ዝመጻእወን ኩለን ዓመታተይ ንሰን ይዛረባ ረድኤት ኣምላኸይ። ዝሓለፍክወን ኩለን ዓመታተይ ንሰን ይዛረባ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ዝመጻእወን ኩሉ ዓመታተይ ንሰን ይዛረባ ረድኤት ኣምላኸይ። ዝሓለፍክወን ቁሩብ ዓመታተይ ንሰን ይዛረባ ረድኤት ኣምላኸይ። ዝመጻእወን ኩለን ዓመታተይ ንሰን ይዛረባ ረድኤት ኣምላኸይ። ረዲኡኒ፣ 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 ሓይሊ ሂቡ ኣበርቲዑ ኣቑሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነ እሞ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ፣ ኣነሲ እመን ኣለኹ። ሃሌሉያ። ከምዚ በልዎ እስኪ። ገለ ከምዚ ጨንቆ ሰብ ዘይተገልግሎ ባዕሉ ረዲኡኒ፣ ኣቦ እንዲ ኮይኑኒ። ገለ ከምዚ ጨንቆ ሰብ ዘይተገልግሎ ባዕሉ ረዲኡኒ፣ ኣቦ እንዲ ኮይኑኒ። ገለ ከምዚ ጨንቆ ሰብ ዘይተገልግሎ ባዕሉ ረዲኡኒ፣ ኣቦ እንዲ ኮይኑኒ። ኣብ ድኻም ብርታዐ ስሙ ይኽበረለይ፣ ኣብ ድኻም ዓወት ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበረለይ። እቲ ፈታዊ ስሙ ይኽበረለይ፣ እቲ ሓላውየ ስሙ ይኽበረለይ፣ እቲ ረዳእየ ስሙ ይኽበረለይ፣ እቲ ረዳእየ ስሙ ይኽበረለይ። እቲ ፈታውየ ስሙ ይኽበረለይ፣ እቲ ረዳእየ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ፣ ስሙ ይኽበረለይ። ሰብ ዘይተገልግሎ ባዕሉ ረድኡኒ፣ ኣቦኒ ኮይኑኒ። ገለ ከም ዝጨንቆ ሰብ ዘይተገልግሎ ባዕሉ ረድኡኒ፣ ኣቦኒ ኮይኑኒ። ርእየዮ እየ ኩሉ ኩሉ ነገር ንሰናየ፣ ርእየዮ እየ ኩሉ ኩሉ ነገር ንሰናየ፣ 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 ንሰናየ። ርእየዮ እየ ኩሉ ኩሉ ነገር ንሰናየ፣ ርእየዮ እየ ንግፍ ኩሉ ነገር ንሰናየ፣ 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 ንሰናየ። ንግፍ ኩሉ ነገር ንሰናየ፣ ርእየዮ እየ ንግፍ ኩሉ ነገር ንሰናየ፣ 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 ንሰናየ። ስሙ ይኽበረለይ፣ እቲ ሓላውየ ስሙ ይኽበረለይ፣ እቲ ረዳእየ ስሙ ይኽበረለይ፣ እቲ ፈታውየ ስሙ ይኽበረለይ፣ እቲ ስሙ ይኽበረለይ፣ እቲ ሓላውየ ስሙ ይኽበረለይ። ንግፍ ኩሉ ነገር ንሰናየ፣ ርእየዮ እየ ንግፍ ኩሉ ነገር ንሰናየ፣ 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 ክድገም ንሰናይ፣ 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 ንሰናይ። ኣብ ድኻም ብርታዐ ስሙ ይኽበረለይ። ኣብ ውግእ ዓወተይ ስሙ ይኽበረለይ። ኣብ ድኻም ብርታዐ ስሙ ይኽበረለይ። ኣብ ውግእ ብርታዐ ስሙ ይኽበረለይ። የሱስ ክርስቶስ ጎይታ። ኣሕዋተይ፣ ተረዲእና ኢና በፂሕና ኣብዚ። ኣሜን። ኣሜን። ሓደ ሰብ ምሳይ ይሰማማዕ ዶ? ኣነ ተረዲኤ እየ ዝብል ሰብ ኣሎ ኣብዚ? ኣሜን። በዓልና ኣይኮናን በፂሕና። ኣሜን። እስኪ ተረዲኤ እየ በፂሐ በሉ። ናይ እግዚኣብሔር ረድኤት ኣሕዋተይ፣ ኣሜን። ጥፍኣትና ብዙሕ ተኣዊጁ እዩ። ግና እግዚኣብሔር ስለ ዝረዳእና ብህይወት ኣለና። ኣሜን። እግዚኣብሔር ስለ ዝሓገዘና ብህይወት ኣለና። ናይ እግዚኣብሔር ረድኤት ኣሕዋተይ። ጥፍኣትና ተዘሚሩ እዩ። ንጥፍኣትና ተኣዊጁ እዩ። ኣምላኽ ግና ስለ ዝረዳእና ብህይወት ኣለና። ኣሜን። ናይ እግዚኣብሔር ምሕረት ስለ ዝበዝሕ ኣባና ግና ብህይወት ኣለና። ኣሜን። እስኪ ንእግዚኣብሔር ብጣቕዒት ብእልልታ፣ ሃሌሉያ። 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 እግዚኣብሔር ይባረኽ። ተረዲእና ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ነዚ ጎይታ ይኹን። ሃሌሉያ። ኦ፣ ሽምካ ይባረኽ። ክብሪ ንመንፈስ ቅዱስ ይኹን። ኣሜን። ሃሌሉያ። ክንዝምር ከለና ኣብቲ መዝሙር ናይቲ መንፈስ እንዳኣተና ንዘምር። እግዚኣብሔር ዝተባረኸ ይኹን። ምኽንያቱ ብዙሕ ዝሓለፍና ህዝቢ ስለ ዝኾንና። ኣሜን። ብዙሕ ዝተገብረልና ህዝቢ ስለ ዝኾንና። ኣሜን። ምድረ በዳና ዘረስዓና ኣምላኽ ሽሙ ዝተባረኸ ይኹን። ኣሜን። ሓደ ሰብ ኣሎ ሎሚ ንግሆ? እስኪ ንእግዚኣብሔር ጣቕዒት ብእልልታ ክብሪ ሃቡ። ኣነ ምድረ በዳ ረሲዕኒ እግዚኣብሔር ሽሙ ዝተባረኸ ይኹን። ኣሜን። ሃሌሉያ። ኩነታተይ ከም ዘለዎ የጽንዓኒ፣ ግን ከመስግነካ ኣለኒ። ኣሜን። ሃሌሉያ። ነገራተይ ከም ዘለዎ የጽንዓኒ፣ ግን ከመስግነካ። ኦም በለስ ተዘይዓምበበ፣ ፍረ ወይኒ ከዓ እግሪ ተዘይሃበ፣ ኣነ ግና ከመስግነካ። ኣሜን። ኣሜን። ሕቶ ተዘይተመለሰ፣ ኣነ ግና ከመስግነካ። ነገር ተዘይኮነ፣ ኣነ ግና ከመስግነካ። ኣሜን፣ ኣሜን። ሃሌሉያ። ኩነታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሕቶታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሕቶታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሕቶታተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ነገራተይ ከይረኣኹ ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ሎሚ ከመስግነካ ደው ኢለ ኣለኹ። ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና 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 ክስውእ ምስጋና፣ ክስውእ ኣምልኾይ፣ ክስውእ ኣምልኾይ፣ ሎሚ እውን እንደገና። ሃሌሉያ። በለስ ዘይዓምበበ ተኽሊ ወይኒ ፍረ ዘይሃበ። ከይረኹ ቁማት ነገራት ፍንሕንሕ ከብሎ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ፣ ህይወት ክዘርኣሉ ህያዊ ኣምላኸይ፣ ህይወት ክዘርኣሉ ህያዊ ኣምላኸይ። ኦም በለስ ዘይዓምበበ ተኽሊ ወይኒ ፍረ ዘይሃበ። ከይረኹ መስክን ሙማት ነገራተይ ህይወት ክዘርኣሉ ህያዊ ኣምላኸይ፣ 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 ፍንሕንሕ ከብሎ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ። ኦም በለስ ዘይዓምበበ ተኽሊ ወይኒ ፍረ ዘይሃበ። ከይረኹ ቁማት ነገራተይ ህይወት ክዘርኣሉ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ፣ ህይወት ክዘርኣሉ ህያዊ ኣምላኸይ፣ ፍንሕንሕ ከብሎ ህያዊ ኣምላኸይ። ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና ክስውእ ምስጋና፣ ክስውእ ምስጋና፣ ሎሚ እውን እንደገና። ምሕረት ዝበዝሓሉ፣ ጸጋ ተቐበለ፣ ምሕረት ዝበዝሓሉ፣ ጸጋ ተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ። መን ኣሎ ኸማይ ዝተዓደለ? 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 ምሕረት ዝበዝሓሉ፣ ጸጋ ዝተቐበለ፣ ምሕረት ዝበዝሓሉ፣ ጸጋ ዝተቐበለ፣ ኣብ ቅድሜኻ ክቐርብ ሞገስ ዝረኸበ። መን ኣሎ ኸማይ ዝተዓደለ? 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 ውለታተይ ከይረኹ ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሕቶታተይ ከይረኹ ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ኩነታተይ ከይረኹ ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሎሚ ኸመስግነካ ደው ኢለ ኣለኹ። ሕቶታተይ ከይረኹ። ሕጂ ከመስግነካ ደው ኢለ ኣለኹ። ሕጂ ከመስግነካ ደው ኢለ ኣለኹ። ሕጂ ከመስግነካ ደው ኢለ ኣለኹ። ተዘይዓምበበ ተኽሊ ወይኒ ፍረ ተዘይሃበ ከይረኣኹ ከመስግን ሙማት ነገራተይ ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ኦም በለስ ተዘይዓምበበ ተኽሊ ወይኒ ፍረ ተዘይሃበ ከይረኣኹ የመስግን ሙማት ነገራተይ ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ህይወት ክዘርኣሉ ህያዊ ኣምላኽ እግዚኣብሔር ብንሕንሕ ከብሎ ይኽእል እዩ። እግዚኣብሔር ህይወት ክዘርኣሉ ይኽእል እዩ። ኦም በለስ ተዘይዓምበበ ተኽሊ ወይኒ ፍረ ተዘይሃበ ከይረኣኹ የመስግን ሙማት ነገራተይ ህይወት ክዘርኣሉ ህያዊ ኣምላኽ ናይ ስራሕ ጉዳይ ተለሎም ንኮ፣ ናይ ወረቐት ነገር ተለሎም ንኮ፣ ዘይመለ ነገር ተለሎም ንኮ፣ እግዚኣብሔር ህይወት ክዘርኣሉ ይኽእል እዩ። ሃሌሉያ። ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ዝነቐጸ ነገር ተሎ፣ ተስፋ ዝተቐብጸ ነገር ተሎ፣ ኣገልግሎትካ ክኸውን ይኽእል፣ ጥዕናኻ ክኸውን ይኽእል፣ ሓዳርካ ክኸውን ይኽእል፣ ህይወትካ ክኸውን ይኽእል፣ ዝነቐጸ ነገርካ ተሎ ኮይኑ እግዚኣብሔር ሎሚ ይዛረብ ኣለኹ እምበኣረይ ህይወት ክዘርኣሉ ብንሕንሕ ከብሎ ዝኽእል ኣምላኽ እዩ። ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ኦም በለስ ተዘይዓምበበ ተኽሊ ወይኒ ፍረ ተዘይሃበ ከይረኣኹ የመስግን ሙማት ነገራተይ ህይወት ክዘርኣሉ ህያዊ ኣምላኽ ንሕንሕ ከብሎ ህያዊ ኣምላኽ ኣልኣዛር መይቱ ኣይተርፍን እዩ። ኣሜን። ኣልኣዛር መይቱ ኣይተርፍን እዩ። ኣልኣዛርካ ክትስእ ይብለካ ኣለኹ ህዝቢ ኣምላኽ። ነገርካ ክትስእ እዩ። እግዚኣብሔር ይባረኽ። ዝሞተ ናይ ኣሕዋተይ ነገር ይተስእ። ዝሞተ ሓዳር ይተስእ። ዝሞተ ጥዕና ይተስእ። ዝሞተ ናይ ናብራ ኩነታት እግዚኣብሔር ተሎ ኮይኑ እዚ ጉባኤ ብጎይታ ብየሱስ ስም ጽሊ ኣለኹ። ሎሚ ፍንሕንሕ ይበል። ሎሚ ፍንሕንሕ ይበል። ዝነቐጸ ዘሎ፣ ዝደረቐ እንተሎ፣ ናይ ኣገልግሎት ጉዳይ፣ እግዚኣብሔር ኣምላኽ ናይ ቤተ ክርስቲያን ጉዳይ፣ እግዚኣብሔር ናይ ዘላለም ኣምላኽ እንተሎ ኮይኑ ሎሚ ጽሊ ኣለኹ። ፍንሕንሕ ይበል እግዚኣብሔር ብጎይታ ብየሱስ ስም። ኣሜን ትብሉ ዲኹም? ኣሜን እጽሊ ኣለኹ ኣነ ብጎይታ ብየሱስ ክርስቶስ ስም። ናይ ኣሕዋተይ ነገር ፍንሕንሕ ይበል። ናይ ኣሕዋተይ ነገር ይተስእ ኢለ እጽሊ ኣለኹ። ሃሌሉያ። ተስፋ ዝተቐብጾ ነገር፣ መቃብር ዝወረደ ነገር፣ ዝተዓብጠ ነገር፣ ኦሮማይ ዝተባህለ ነገር ተሎ ኮይኑ እግዚኣብሔር ኣብዚ ጉባኤ ኣብ ህይወት ኣሕዋተይ ተሎ ኮይኑ ብኢየሱስ ክርስቶስ ስም ይጽሊ ኣለኹ። ፍንሕንሕ ይበል ሕጂ ናይ ትንሳኤ መንፈስ። ሼላ ባዲያ ዶና ማክራዲያ ስለገዲያ ሄራ ባዲላ ባሱ። ኣሜን። ሼሎ ለበዲላ ባዲያ። ዝሞተ ነገር ይተስእ። ፍንሕንሕ ይበሎም። ሃሌሉያ፣ ሃሌሉያ። ንእግዚኣብሔር ጣቕዒት እልልታ ክንህቦ ኢና። እግዚኣብሔር ይመስገን። ሃሌሉያ። ናይ መጨረሻ መዝሙር ዘሚርና ሽዑ ናብ ፓስተር ክንከይድ ኢና። እግዚኣብሔር ይመስገን። ብጌርና ናይ ቃል ኣምላኽ ንሓልፍ ኢና። የሱስ ክርስቶስ ጎይታ እዩ። ኣሜን። ኮፍ ኣይትበሉ። ገና ገና ኮፍ ኣይትበሉ። ተስኡ ነምልኽ ኢና ገና። እስከ ጣቕዒት ነምልኽ ኢና ገና በሉ። ገና ክነምልኽ ኢና ዝብል ሰብ ምሳይ። ገና ጸገምና ነምልኾ ዝብል ሰብ። እሰይ፣ እሰይ፣ እሰይ። ሃሌሉያ። ናይ ትማሊ ታሪኽ ምስራሕ ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካዩ ሎሚ። ሰሚዕዎ ዓይነይ ርእየዮ፣ ዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ። ህያውነትካ ብዓይነይ ርእየዮ፣ ብሰማዒ እዝኒ ሰማዕክዎ። ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ። ኮነ ይርእየዮ፣ ብሰማዒ እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ። ሃሌሉያ። ሽምካ ይባረኽ። ንስኻ ኢኻ ተመሊሱ ዘይትንስእ፣ ንስኻ ኢኻ ሕቖ ጸላተይ ሰይርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ፣ ንስኻ ኢኻ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊእካሉ፣ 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 ህይወተይ ተጊእካሉ፣ ሓዳረይ ተጊእካሉ፣ ንናብራይ ተጊእካሉ። ንስኻ ኢኻ ማት ይብራይልካ፣ ንስኻ ኢኻ ነቲ ለይቲ ዘውጋዕካ፣ ንስኻ ኢኻ ከም ሰብሲ ምላሽ ሂብካ፣ ንስኻ ኢኻ ሙትካ ዝረታዕካ፣ ንስኻ ኢኻ ቀይርካለይ፣ ንስኻ ኢኻ ደበቕ ዝበልካትለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ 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 ዕሽነት ለዊጥካለይ። ንስኻ ኢኻ ንስኻ ኢኻ ነቲ ለይቲ ዘውጋዕካ፣ ንስኻ ኢኻ ምላሽ ሂብካ፣ ንስኻ ኢኻ ሞጊትካ ዝረታዕካ፣ ንስኻ ኢኻ ዘይገብር ምኽርታቱ፣ ንስኻ ኢኻ ዝበልካትለይ፣ ንስኻ ኢኻ ምኽርቶም ተጻረርተይ፣ ንስኻ ኢኻ ዕሽነት ለዊጥካለይ፣ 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 ዕሽነት ለዊጥካለይ። ይርእዮ ሰማይ እዝኒ ሰማዕክዎ፣ ህያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ፣ ምስጋና መሊእካዮ፣ ኣፈይ ብምስጋና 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 መሊእካዮ። ተመሊሱ ኸይትንስእ ንስኻ ኢኻ ሕቖ ጸላተይ ሰይርካ፣ ንስኻ ኢኻ። ንስኻ ኢኻ። ንስኻ ኢኻ። ንስኻ ኢኻ። ንስኻ ኢኻ። ሓሳቡ። ንስኻ ኢኻ። ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ሓዳረይ ተጊህካሉ፣ ህይወተይ ተጊህካሉ፣ ንናብራይ ተጊህካሉ፣ ጥዕናይ ተጊህካሉ፣ ዘመነይ ተጊህካሉ። ንስኻ ኢኻ። ንስኻ ኢኻ ነቲ ለይቲ ዘውጋዕካ። ንስኻ ኢኻ። ንስኻ ኢኻ ሞጊትካ ዝረታዕካ። ንስኻ ኢኻ። ንስኻ ኢኻ። ንስኻ ኢኻ። ንስኻ ኢኻ። ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ዕሽነት ለዊጥካለይ፣ ዕሽነት ለዊጥካለይ። ኣምነካየ፣ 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 ኣምነካ፣ ኣምነካየ፣ ኣምነካ፣ ኣምነካየ፣ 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 ኣምነካ፣ ኣምነካየ፣ ኣምነካ፣ ኣምነካየ፣ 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 ኣምነካ፣ ኣምነካየ፣ ኣምነካ። ሓንቲ መዓልቲ እኳ ኣይተጠራጠርኩን ብኸኣልነትካ ሰገጥ ኣይበልኩን። ዝሞተ ነገረይ ሕያው ከም ትገብሮ ኣሚነ እዝምር ንስምካ ኣኽብሮ፣ ንስምካ ኣኽብሮ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ ኣታ ኩሉ ከኣሊ። ኣፍ ኣንበሳን ድብን ተዓጽዩ ርኢኻኒ ከመይ ዘይዝምር ኣታ ኩሉ ከኣሊ፣ ኣታ ኩሉ ከኣሊ። ትማሊ ኣስጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ ኣታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ ክንደይ ዘይኣምነካ ኣታ ኩሉ ከኣሊ። ኣምነካየ፣ ኣምነካየ ንኹሉ ግዜ፣ ኣምነካየ፣ ኣምነካየ ኩሉ ግዜ፣ ኣምነካየ ዘለዓለም። ኩሉ ግዜ። ዝእመን ኣምላኽ። ኣብ ሓዳር ክእመን እዩ። ኣብ ጥዕና ክእመን እዩ። ኣብ ኩነታት ክኣመን ነው እግዚኣብሔር ዝእመን ኣምላኽ። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ ኣታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ ኣብሊጸ ክኣምን ንእምነት ኮ ኮይኑኒ። ኣየ፣ ኣታ ኩሉ ከኣሊ፣ ኣታ ኩሉ ከኣሊ፣ ሽምካ ይባረኽ። እልልታ ይስማዕ። ኣታ ኩሉ ከኣሊ፣ ኣታ ኩሉ ከኣሊ፣ ኣታ ኩሉ ከኣሊ። መጨረሻ ግዜ ከምዚ ክንብሎ ኢና። እስኪ ሃሌሉያ፣ ሃሌሉያ፣ ሃሌሉያ። ሓንቲ መዓልቲ እኳ ኣይተጠራጠርኩን ብኸኣልነትካ፣ ፈጺመ ሰገጥ ኣይበልኩን። ዝሞተ ነገረይ ሕያው ከም ትገብሮ ኣሚነ ዝምር ስምካ፣ ስምካ። ጣቕዒት እልልታ እግዚኣብሔር ይብና። ኢየሱስ ጎይታና። ካልእ ጋሻ ኣሎ? ዋላ ጋሻ ዘለኹም እምበር ዘሎና ምክራት ኣሕዋት ቅድሚት መጺኹም። ኦ፣ ተባረኽ። መን ትበሃል? መን? ስብሃት ለኣብ። ዋው፣ ንዑ፣ እግዚኣብሔር ይባረክ። ስብሃት ለኣብ። ኦኬ፣ ጎይታ ይባረክ። ጽቡቕ። ኣብ ዓዲ ኢኻ መጺኻ? ካብ ኢትዮጵያ ጌርካ መጺኻ። ኣምላኽ ይባረኽ። እንኳዕ ደሓን መጻኻ ሓውና። ኦኬ፣ እግዚኣብሔር ይባረኽ። ንሓውና ስብሃት ለኣብ ሪኢኹሞ ኣለኹም። ተላለይዎ ኩልኹም፣ ኣዕልልዎ፣ ደሃዩ ፍለጡ። ሕራይ፣ ኣምላኽ ይባርክኩም። ጎይታ ይባረኽ። የስ። ሃፒ ፋደርስ ደይ በል ይብሉኒ ኣለዉ። ሃፒ ፋደርስ ደይ። ኦ፣ ካልእ ጋሻ ኣለውና። ጓልና ጸጋ መጺኣ ኣላ ምስ ሰብኣያ ቶማስ። ንዑ፣ ቶማስ። ካም ጋይስ። Okay. Welcome. Okay. Welcome. በቃ፣ ከምቲ ክኸይድ ከለኹ መሪቕኩም ዘፋነኹምኒ፣ ጸለኹምለይ፣ ዝነባዕኹምለይ፣ ሕጂ ኸኣ ብሰላም መጺአ ኣለኹ ክትብል እያ መጺኣ፣ ክብሉ እዮም መጺኦም። ኣምላኽ ይባረኽ። በይና ሰዲድናያ ኔርና፣ ሕጂ ኸኣ ካልኣያ ሒዛ መጺኣ ኣላ። ቶማስ ዝበሃል እቲ ወድና፣ ኣምላኽ ይባረኽ። ንሳ ኸኣ ጸጋ ትበሃል። ኦኬ፣ thank you so much. ኦኬ፣ ባይ። ባይ፣ ባይ። ያ፣ ዌልካም። ኦኬ፣ ጽቡቕ። ጎይታ ይባረኽ። ኦኬ፣ ጽቡቕ። ኦኬ። ክዛረቡ ደሊኹም ኢለዮም፣ ኖ፣ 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 ኖ ኢሎምኒ። ኦኬ። ንሱ እኳ ክዛረብ ደልዩ ነይሩ መስለኒ፣ ግን ደሓን ኣይትዛረብ ኢላቶ ንሳ። መስሓቕ እዮም ብጣዕሚ። ብጣዕሚ እዮም ዘስሕቑኻ፣ እቲ ተግባራቶም ኩሉ። ኣብ ካልእ ዓለም ትኣቱ። እግዚኣብሔር ይባረኽ። ንዑ ኣሕዋት፣ ኣሕዋት፣ ንዑ ክሰና ግዜ የብልናን። ያ። ሎም መዓልቲ ኣኼባ ናይ ኣባላት ኣለና። ድሕሪ ቤተክርስትያን ማለት እዩ፣ ከይትርስዑ። ኣሕዋትና እግዚኣብሔር ኣምላኽ ባርኩም። ብዙሕ ደኺሞም ኣለዉ። ብጣዕሚ ብዙሕ ደኺሞም እዮም ኣዳልዮሞ። ያ፣ ጓይ ጸሊና እግዚኣብሔር ባርክ። ያ፣ ስለዚ ሎም መዓልቲ ድሕሪ ኣኼባ ተሪፍና ነዚ ጉዳይ እዚ ኣብ ሓደ ክርስትያን ኣብጽሒና። ሕጊ ክህልወካ ጽቡቕ እዩ። ሓለፋ ሕጊ ግና ኣምላኽ ዝገዛዛእ መንፈስ ይሃብካ። ያ፣ እቲ ዝዓበየ ነገር ልዕሊ ሕጊ፣ ልዕሊ ኩሉ ነገር ፍቕሪ እዩ። ኣምላኽ ባረኽ። ነንሕድካ ክትገዛዛእ ከለኻ እያ። ሕጊ ዘድሊ መን እዩ? ነቶም ብሕጊ ክኸዱ ዘይደልዩ ጥራሕ እዩ። ስለዚ እግዚኣብሔር ብኸምኡ ይደግፈና። ምስጋና እንዳ ዶክተር ምሕረተኣብ ገብረስላሴ ሰዶም ኣለዉ። ብምኽንያት ሞት ዶክተር ምሕረተኣብ ገብረስላሴ ኣብዚ መጺእኹም ዘቃበርኩምናን ብቓል ኣምላኽን መዝሙርን ጸሎትን ዘጸናንዓኹምናን ዘበጻሕኩምናን ፍቕርኹም ዘርኣኹምናን ብዙሕ ነመስግን። ኣምላኽ ይባርኩም። ስድራ ቤት ዶክተር ምሕረተኣብ ገብረስላሴ ይብሉ ኣለዉ። ኦኬ። እቶም ናይ ሰብ ሓዳር ትምህርቲ ትምሃሩ ሎም መዓልቲ የለን፣ ግን ካብ ዝመጽእ ዘሎ ሰንበት ፋዱስን ርብዕን በጃኹም ተረኸቡልና ትብል ኣላ ማማ ሽዋት። ፋዱስን ርብዕን እዩ እቲ ኣኼባ ዝጅመር፣ በጃኻትኩም ኣብኡ ተረኸቡ ትብል ኣላ። ማእዘር ሰማይ እቲ ቪድዮ ቴሌቪዥን ንኤርትራ ዝኣቱ፣ ንሕና ኢና ድሕሪ ተሪፍና ዘለና። ካልኦት ይሸባሸቡ ኣለዉ። ተወሓደ ኣብ ወርሒ ወርሒ 1000 ቅርሺ ይጽበዩ ኣለዉ። እንተወሓደ ካባና ዝውሕዱ ህዝቢ ልዕሊ 1000 ቅርሺ ይወፅኡ ኣለዉ። ኣምላኽ ባረኩም። ኣብ ቀረባ ግዜ ክጅመር እዩ። ድሮ እቲ ኮንትራት ኣብ ወርሒ 32,000 እዩ ዘድልዮም። ምስ ተጀመረ ግን ርእሱ ባዕሉ ዝኽእለሉ መንገድታት ክህሉ እዩ። እግዚኣብሔር ኣምላክ ክረዳእና እዩ። ቁሩብ ድሕሪ ተሪፍና ኣለና። ሓውና ሚኬል ኣበሎ። ሚኬል ኣለኻ ዶ? እወ። ያ፣ ሚኬል ክሓተኩም እዩ። ተሓባበርዎ ኩላኻትኩም። እቲ ትኽእሎ ወርሓዊ ክተውፅዎ ትኽእሉ፣ ኣብ ዓመት ዲኹም ትህቡ፣ ኣብ ወርሒ ወርሒ ዶም ትህቡ፣ እቲ ትህቡ ትኽእሉ በጃኻትኩም ክትህቡ ነዘኻኽር በጃኻትኩም። መርዓ ቀሪቡና ኣሎ። መርዓ መንን መንን? መርዓ ናይ ሄለንን ሮቤልን ብዕለት 9 ጁላይ ክኸውን እዩ። ርሑቕ መዓልቲ ዘለዎ ይመስለኒ። ክልተ ሰሙን ገለ ብል ተሪፎ ኣሎ፣ ሓቂ መስለኒ። ክልተ ወይ ሰለስተ ሰሙን ኣብል ተሪፎ ኣሎ ማለት እዩ። ስለዚ ካብ ሕጂ ጀሚርና ንዳሎ፣ ኣምላክ ክረድኣና እዩ። ሎመዓልቲ ኣብ መንጎና ከገልግለና መጺኡ ዘሎ ሓውና ይስሐቅ ቢሆን ይበሃል። ካብ ሳንታ ሮዛ ከተማ እዩ መጺኡ። ተባረኽ፣ ንዓና ዝምጻእ። ሳን ሆሴ ዲኻ ሳንታ ሮዛ? ካብ ኩሉ ኢኻ። ሓሙስ ምስ ውዕለ ነይረ። እግዚኣብሔር ኣምላኽ ባረኽ። ብዙሕ ዘቕንኣኒ ነገር ነጊሩኒ። ናይ ምምስካር ጸጋ። እቲ ዝገርመኒ ነገር ሲ፣ ንሕና ዘይተጠቐምናሉ ሲዲ ኣብዚ ዝተሰርሐ ናይ ሓኪም ሓኻይም ድዩ ዝብል? ሓኪም ዶክተር ናይ ዶክተራት ድዩ ዝብል? እወ። ነቲ ቪድዮ ገዚኦም ንሳቶም ተገብሮ ኣለኹም ዝለኩም። መመስከሪ ይገብሩ ኣሎ፣ ገዛ ገዛ እንዳኸዱ። ኣይገርመኩምን? እንታይ ይብለኒ ነይሩ ሲ፣ ክርስማስ ክኸውን ከሎ፣ ሲዲ እንዳገበርና ንብዙሓት ልዕሊ 1500 ሲ ኣብ ሳንታ ሮዛ ስራሕ ጥራሕ ጸባት በጺሕና ኣለና ይብሉ። ልዕሊ 1500። ኣይገርመኩምን? ኣብ ገዛ ገዛ ከይድና ነገልግሎም ብዙሓት እዮም። ኣብ ቤተክርስትያን ዝመጹ ጥራሕ ይኹንና ነገልግል ኢሉ ይረድኣኒ ነይሩ። ካልእ ካልእ ብዙሕ እሞ ይዛረበኒ ነይሩ። መስክረልና እንዶ ድሓር የለ ነይሩ፣ ግን ድሓን ግዜ እንተልዎ ይመስክር፣ ዘየሎ ኸዓ ከም ድላዩ። ጎይታ ረድዩና፣ ሓደ መዓልቲ ምናልባት መጺኻ ኸዓ ብዛዕባ ምምስካር ክትምህረና ተስፋ እገብር ኣለኹ። ኣምላኽ ይባረኽ። ስለዚ ሓውና ይስሐቅ ቢሆን ከገልግልና ኣሎ መዓልቲ፣ ንዑ ክሕልፎ እየ። ተባረኽ። እንኳዕ ደሓን መጻኻ። ክብሪ ንኣምላኽ ይኹን። ኣብ ማእከልኩም ከምዚ ኢለ ደው ክብል፣ ጸጋ ኣምላኽ፣ ምሕረት ኣምላኽ ስለ ዝኾነ እዩ። ካብ ክእለተይ፣ ካብ ፍልጠተይ ኣይኮነን። ኣምላኽ ብምሕረቱ ብጸግኡ ኣብ ማእከልኩም ደው ኣቢሉኒ። ምኽንያቱ እዚ ጉባኤ እዚ ኣዝዩ ክቡር ጉባኤ ምዃኑ ይርዳእ። ብዋጋ ዝተዓደገ ጉባኤ ስለ ዝኾነ ደስ ይብለኒ። እግዚኣብሔር ይመስገን። ዓብዪ ትዕድልቲ እዩ። ህዝቢ ኣምላኽ ኣዝዩ ክቡር ህዝቢ እዩ። ባህገይ ድማ ምስኣታቶም እዩ በልኩ እዩ ዝብል ቃል ኣምላኽ እሞ፣ ኣሕዋተይ፣ ንርእስኹም ሲ ኣዝዩኹም ክቡራት ምዃንኩም ክትርድኡለይ ብምሕረት ኣምላኽ ሓተኩም። ኣዝዩኹም ክቡራት ኢኹም። ምኽንያቱ ነፍሲ ወከፍ ሰብ ንህይወቱ ብክርስቶስ ገይሩ እንድሕር ጠሚትዋ፣ ከምቲ ኣምላኽ ገይሩ ዝጥምታ ክጥምታ እንድሕር ጀሚሩ፣ ኣዝዩ ክቡር እዩ። ክቡራት ኢኹም፣ ኣዝዩኹም ክቡራት ኢኹም ቅዱሳን ኣሕዋተይ። ብጣዕሚ ክቡራት ኢኹም። ክቡር ሰብ ድማ ክቡር ነገር ይሓስብ፣ ኣብ ክቡር ነገር ድማ ይጸንዕ እዩ ዝብል። ዝኸበረ ነገር ኢና ንገብር፣ ኪንግዶም ማይንድ ክህልወና እዩ ኣምላኽ ዝደሊ። እቲ ንጉስ ንጉስ እዩ ዝወልድ። ኣሜን ዶ? እቲ ንጉስ ንጉስ እዩ ዝወልድ። እሞ ነገስታት ምዃንኩም ዶ ይርድአኩም እዩ? በዚ እስከ ደስ ይበልኩም ኣሕዋተይ። ምኽንያቱ ሎማዓንቲ ድማ ኣነ ነገስታት ከገልግል ኢለ እየ መፅየ። ባዕልኹም ኣይትርእይዎን ትኾኑ እምበር ነፍሲ ወከፍኩም ኣኽሊል ኣለኩም። እግዚኣብሔር ይመስገን። ምኽንያቱ እቲ ንጉስ ባራዩ ኣይወልድን እዩ። እቲ ንጉስ ጽሉላት ኣይወልድን እዩ። እቲ ንጉስ ንጉስ እዩ ዝወልድ። ኣሜን፣ ሃሌሉያ። እግዚኣብሔር ይመስገን። ስለዚ ኣሕዋተይ፣ እግዚኣብሔር ይመስገን፣ ዕድል በቲ ዝተዋሃበኒ ቃል እግዚኣብሔር ኣምላኽ ከገልግል እየ። ቅድሚኡ ግን ንእሽተይ ምስክርነት ክምስክረልኩም ብዛዕባ ወንጌል። ወንጌል ሲ ፕሮሰስ እዩ ወይ ከምዚ ሕርሻ እዩ። ብሓደ ግዜ ዝውዳእ ነገራት ኣይኮነን። እግዚኣብሔር ኣምላኽ ይመስገን። ልክዕ ከምዚ እንጀራ መዓልቲ መዓልቲ ትበልዕዎ እንጀራ፣ ምናልባት ትበልዑ ተኾንኩም እንጀራ ትበልዑ ከምኡ እዩ። እቲ ሓደ ይዘርእ፣ እቲ ሓደ ይተክል፣ እቲ ሓደ ጉልጉል፣ እቲ ሓደ ድማ ዓጽድ፣ ከምኡ እንዳበለ እስካብ ተን ጻጽየን ነፍየን ለዊሰን ዝባና ልክዕ ከምኡ እዩ ወንጌል። ሎሚ ንሓደ ትምስክረሉ፣ እቲ ሓደ ድማ የስትዮ፣ እቲ ሓደ ድማ የዕብዮ፣ እቲ ሓደ ድማ እንዳገብረ እዩ ናብ መንግስቲ ኣምላኽ ዝመጽእ። ኩልኹም ናይ ብዙሓት ሰብ ኢድ ኢኹም። ትኣምኑ ዲኹም? ናይ ብዙሓት ሰብ ኢድ ኢኹም። ሓደ ይምስክረልኩም፣ ሓደ ትምህርቲ ድሕነት ይምህረኩም፣ ሓደ ወዲ መዝሙር፣ ሓደ ጸልየልኩም፣ ሓደ መኽረኩም፣ ሓደ ውጽእ ክትብሉ ከለኹም ድማ ገሪፉ መልሰኩም። ስለዚ ንኩልና ናይ ምንታይ ኢና? ናይ ኩሉ ሰብ ውጽኢት ኢና። እግዚኣብሔር ኣምላኽ ይመስገን። ስለዚ ወንጌል ኪዱ ዝብል ድምፂ ሰሚዕና። ኪዱ ንብዘሎ ፍጥረት ወንጌል ስበኹ ዝብል ማርቆስ 15:16 ድምፂ ሰሚዕና፣ ካብኡ ተበጊስና ማለት እዩ። ስለዚ ሂቦምና ብዙሓት ትራክት ዝዕድሉ ኣለዉ ኣብ ኣሜሪካ፣ ብነፃ ዝዕድሉ ኣለዉ ትራክት። እንግሊዝኛ ኣለዉ፣ ስፓኒሽ ኣለዉ፣ ቻይኒዝ ኣለዉ፣ ቪየትናሚዝ ኣለዉ፣ በብዓይነቱ ቋንቋ ኣሎ። ብትግርኛ ስደዱልና ኢልናዮም፣ ብትግርኛ ሰዲዶምልና። እታ ኣብ ሳንታ ሮዛ ነገልግላ ማሕበር፣ ማሕበር ህያው ኣምላኽ ቤተክርስትያን ሳንታ ሮዛ እያ ትበሃል። ኣዝዩ ብዙሕ ናይ ትግርኛ ህዝቢ ኣለና። ግን ኣብ ወንጌል ከተምፅኦ ከቢድ እዩ። ንምንታይ ተልኩምኒ፣ ሰብ እንድሕር ካብ እግዚኣብሔር ኣምላኽ ሓንሳብ ወፂኡ ኣብ ካሊእ ቦታ እንድሕር ኣትዩ፣ ካብኡ ፈንቂልካ ከተውፅኦ ዋጋ ሓትት እዩ። ቀዳማይ ዋጋ ዝሓትት ጸሎት እዩ። ዝዓበየ ጸሎት እዩ። ብድሕሪኡ ድማ ጸሊኻ ስቕ ጥራይ ኣይትብልን ኢኻ። ጸሊኻ ድማ ተዛረብ። ጸሎት ምስ ገበርካ ዝራእ ቃል ኣምላኽ። ስለዚ እቲ ካብ ፓስተር ዝተለኣኸና ዝመፀ ዘምፀናዮ ናይ ሓኻይም ሓኪም ዝብል፣ ናይ ዶክተራት ዶክተር ዝብል፣ ንኩሉ ድማ ዝፍውስ፣ ነቲ ትራክት ናይ ትግርኛ ባዕልና ሓቲምና፣ ኣድራሻና፣ ሽምና ገለ ዘለዎ፣ ብድሕሪኡ ካሊእ ናይ ስፓኒሽ፣ ናይ እንግሊዝኛ። ምክንያቱ ብዙሓት ሰባት ኣብኡ ብስፓኒሽ ዝሰምዑ ኣለዉ፣ ብትግርኛ ዝሰምዑ ኣለዉ፣ ብእንግሊዝኛ ዝሰምዑ ኣለዉ። ነታ ካሴት ድማ ፎር ጊፍት ኢልና ሂብናዮም። ሕጂ ገሊኦም ዝድውሉልና ኣለዉ፣ ኬድና ነገልግሎም። ገሊኦም ድማ ተመሊስና ካልኣይ ግዜ ንሓቶም ድማ ኣለዉ ማለት እዩ። ስለዚ ነፍሲ ወከፍ ገዛ ኳሕኲሕኩም ብስራት ኢልኩም ክትህቡ ከለኹም፣ ገሊኦም ናይ ምንታይ ይብሉኻ እሞ ትኣትዉ ኣፍ ደገ ትረክብ። ሰይጣን እኳ ዝኩሕኩሐካ ብሕማም ኢሉ፣ ሓቀይ? ክንደይ ካንሰር ዶ፣ ክንደይ ሰዓል ዶ፣ ክንደይ ኢሉ እኳ ዝኩሕኩሐካ፣ ክንከፍተሉ እኳ ዝንውዕል፣ ሓቀይ ምሽ? እሞ ንወንጌል ምኩሕኳሕሲ ሎሚ ግዲ ሰዓት እዩ ኣሕዋተይ። ምኽንያቱ ናይ መጨረሽታ ግዜ ኢና ዘለና፣ ጎይታ ኢየሱስ ዝመጸሉ ሰዓት ኢና ዘለና። ንሓቂ ይነግረኩም ዘለኹ፣ ንሕና ልክዕ ብምሉእና ከም ዮሃንስ መጥመቅ ክንከውን እዩ ኣምላኽ ይደልየና። ዮሃንስ መጥመቅ ክርስቶስ ንክመጽእ መንገዲ ጸርግ ነይሩ። ንሕና ድማ ክርስቶስ ክመጽእ እንታይ ክንገብር ኣለና? ወንጌል ክንምስክር ኣለና። ንምስክርነት ኩሎም ኣህዛብ ኣብ ሙሉእ ዓለም ወንጌል ክስበኽ እዩ፣ ሽዑ እዩ ዝመጽእ ጎይታ። ወንጌል ከይተሰብከ ይመጽእን እዩ። ወንጌል ትሰብኩ ኸኣ ንስኻትኩም ኢኹም። እግዚኣብሔር ኣምላኽ ይመስገን። ጎይታ ኣዕዚዙ ባርኩም። ነዚ ነገር እዚ ከም ተጉ ድማ ይኣምን። ስም እግዚኣብሔር ኣምላኽ ይመስገን። ካሊእ ሽመይ ስለ ዝነገረኩም ሕጂ ሽም ምንጋር ኣየድልን እዩ። ትኽእልና ናብ ቃል ኣምላኽ ንኸይድ። እግዚኣብሔር ይመስገን። ሰዓታትኩም ኣይፈልጦን እየ፣ ግን በተን ተዋሂባን ፍርቂ ሰዓት ድየን? 45 ደቂቕ ብዙሕ እዩ። ክብሪ ንኣምላኽ ይኹን። በሉ መጽሓፍ ቅዱስና ንሓዝ እሞ ሎማዓንቲ ጎይታ ዝብለና ክንሰምዕ ኢና። ንገሊኡ መልእኽቲ፣ ንገሊኡ ስብከት፣ ንገሊኡ ምጽንናዕ፣ ንገሊኡ ድማ ፈውሲ ይኸውን ማለት እዩ። ኣምላኽ ዝተመስገነ ይኹን። ኣብ ዕብራውያን ምዕራፍ 6 ካብ 13 ዘሎ ኢና ቃል እግዚኣብሔር ኣምላኽ ክንርኢ። ዕብራውያን ምዕራፍ 6። ካብ 11 ክሳብ 15 ዘሎ ቁጽሪ ብስም የሱስ ከንብቦ እየ። ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር፣ ድንዙዛት ከይትኾኑ፣ ነፍሲ ወከፍ ክሳብ መወዳእታ ንምምላእ ተስፍኡን ንምጽንናዕን እዚ ትግሃት እዚ ክንርኢ ንደሊ ኣሎና። ኣምላኽ ንኣብርሃም ተስፋ ክህቦ ከሎ፣ ዝምሕሎ ካብኡ ዝዓቢ ስለ ዘይረኸበ፣ ብሓቂ እንዳባረኩ ክባርኸካ፣ እናብዛሕኩ ከብዝሐካ ኢሉ ብርእሱ መሓለ። ከምኡ ኸኣ ብትዕግስቲ ተጸብዩ ነታ ተስፋ ረኸባ ይብል። እስከ ንጸሊ ኣሕዋተይ። እግዚኣብሔር ኣቦ ተዛረበኒ እስከ ንበሎ ኣሕዋተይ። እምነት ኣሎና፣ ትዕግስቲ ግን ይሓተና ኣሎ ሕጂ። ነቶም ብእምነትን ብትዕግስትን ነታ ተስፋ ዝረኽባ ምእንቲ ክትመስሉ ዝብል መልእኽቲ እዩ ሎማዓንቲ። ኦ ሃሌሉያ። እምነት ኣለኒ ዝብል ኣሕዋተይ፣ ትዕግስቲ ድማ የድልዮ ይብል ኣሎ ጎይታ። እግዚኣብሔር ኣምላክ ሆይ ሎሚ ተዛረበኒ እስከ ንበሎ። ብትዕግስቲ ኢና ንድሕን፣ ብትዕግስቲ ኢና ፍረ ንፈሪ፣ ብትዕግስቲ ኢና ኣሕዋተይ ካብ ክብሪ ናብ ክብሪ ንሰጋገር፣ ብትዕግስቲ ኢና ነታ ተስፋ ድማ ንወርሶ። ስለዚ እግዚኣብሔር ኣምላክ ሆይ ሎማዓንቲ ርድአኒ እስከ ንበሎ። ሎማዓንቲ ርድአኒ። ምናልባት ካብ ቦታይ ወፂኤ እንድሕር ኮይነሲ ክትመልሰኒ ይልምነካ ኣለኹ እስከ ንበሎ። ብዙሓት ሰባት ካብ ቦትኦም ክወፁ እዩ ዝርኢ ኣሕዋተይ ኣብ ክርስትና። ምኽንያቱ መንፈስ ገዛኢ ኣብ ልዕሌኻ እንተተላዕለ ትዕግስቲ ንብዙሕ ኣበሳ ተውድያ እሞ ስፍራኻ ኣይትሕደግ እዩ ዝብል። እግዚኣብሔር ኣምላክ ሆይ ስፍራይ ዝሓደግክዎ፣ ፃውዒተይ እግዚኣብሔር ኣቦ ዝሓደግክዎ፣ ቦታይ ዝሓደግክዎ፣ ዝጠለምክዎ ሎማዓንቲ ክትመልሰኒ ክትረድአኒ ይጸሊ ኣለኹ እስከ ንበሎ። ክትረድአኒ ጎይታ እልምነካ ኣለኹ በልዎ ኣሕዋተይ። ናይ ዘለኣለም ቅዱስ እግዚኣብሔር ኣቦ፣ ብመድሓኒና ብጎይታና ብኢየሱስ ስም ኣመስግነካ ባርኸካ ኣለኹ። ቅዱስ እግዚኣብሔር ኣምላክ ሆይ፣ በዛ መዓልቲ እዚኣ፣ በዛ ሰዓት እዚኣ፣ እነሆ ንህዝብኻ እቲ ክትዛረቦም ዝደለኻ ቃል ክትዛረብ እጸሊ ኣለኹ። ኣቦ፣ ካባኻ ዘይኮነ ዘበለ ካብ ልዕሊ ህዝብኻ ክትነቕሎ ይጸሊ። በኢየሱስ ስም ስልጣንን እጽሊ ኣለኹ ጎይታ። ንስኻ ከተፍርስ፣ ክትምንቁስ፣ ክትነቅል ተጸዊዕኻ ኢኻ ተባሂሉ ከም ተጻሕፈ፣ ሎሚ ድማ እግዚኣብሔር ኣቦ ካባኻ ዘይኮነ ዘበለ ኩሉ በኢየሱስ ስም ይነቐል ጎይታ። ናትካ ዝኾነ ቃል ግና ይዝራእ። ናትካ ዝኾነ ቃል ግና ይዘራእ ሎማዓንቲ። ናትካ ዝኾነ ቃል ዝፈሪ እግዚኣብሔር ኣምላክ ሆይ፣ ህይወት ዝኸውን፣ ንብዙሓት እግዚኣብሔር በረኸት ዝኸውን ግን ቃልካ እግዚኣብሔር ኣብ ልዕሊ ህዝብኻ ክዘርኦ ይጸሊ ኣለኹ። ሎሚ እግዚኣብሔር ሕማም ዘበለ ብሓይሊ ቃልካ ይለዓል። ሎሚ ሕማም ዘበለ ብሓይሊ ቃልካ ይለዓል ጎይታ። ሎሚ እግዚኣብሔር ኣምላክ ሆይ ዲፕሬሽን ዘበለ ብሓይሊ ቃልካ ይቦንቆስ። ሎሚ ጸልማት ዘበለ ብሓይሊ ቃልካ ብንቁስ ይበል ጎይታ። ሎማዓንቲ ጽልኢ ዘበለ ብሓይሊ ቃልካ ይነቐል ጎይታ። ሎሚ እግዚኣብሔር ኣምላክ ሆይ ኣብ ዘይቦታና እንተለና ናብ ቦታና ክትመልሰልና ይጸሊ ኣለኹ። ናይ ሰራዊት ጌታ እግዚኣብሔር ኣምላክ ሆይ፣ ሰማያትና ብመንፈስካ እግዚኣብሔር ኣቦ ይጸሪ፣ ነቲ በራር ገበል ድማ ኢድካ ስለ ዝወግአቶ ተመስገን። ኩሉ ሓይሊ ጸላኢ ስለ ተሰባበረ ተመስገን። ኣባት ሆይ ነመስግነካ ኣለና። በዛ ሰዓት እዚኣ መንፈስካ ብሓይሊ ይዕዘዝ። ነፍሲ ወከፍና እግዚኣብሔር ኣምላክ ሆይ ተዛረበና እግዚኣብሔር ኣምላክ ሆይ። እነሆ እግዚኣብሔር ከምቲ ሊድያ ጽን ትብል ነበረት እሞ እግዚኣብሔር ልባ ከፈተላ ተባሂሉ ከም ጸሓፈ፣ ልቢ ነፍሲ ወከፍና ክትከፍቶ ይጸሊ ኣለኹ። ልቢ ነፍሲ ወከፍና ክፈት ጎይታ። ካብ ምስማዕ ዝሓለፈ የዒንትና ተኸፊቱ ቃልካ ክንሪኦ ክትረድአና ይጸሊ ኣለኹ። ኣብ ቃልካ ተኣምራት ክትርኢ ንዒንተይ ክፈቶ ተባሂሉ ከም ተጻሕፈ፣ የዒንቲ ኩሉ ሰብ ክትከፍቶ ይጸሊ ኣለኹ። ጎይታ ብመንፈስካ ይስማዓዮ ቃልካ። ጎይታ ህዝብኻ ብመንፈስካ ቃልካ ይስማዓዮ ጎይታ። ናይ ኣእምሮ ዘበለ ነገር ጸጥ ክብል እጸሊ ኣለኹ። እግዚኣብሔር ኣምላክ ሆይ፣ ንስኻ ብሓይሊ ክትነግስ እጸሊ ኣለኹ። ንስኻ ክትዛረብ እጸሊ ኣለኹ። ንስኻ በይንኻ ክትረአ ይጸሊ ኣለኹ። ንስኻ ተገለጽ ጎይታ። ንሕና ኩልና ትሕት ክንብል፣ ንስኻ ግና ክብ በል ጎይታ። እግዚኣብሔር ኣምላክ ሆይ፣ ደጌታት እዛ ከተማ ጎይታ ይከፈት። ኣብዚ ከተማ ደጌታት ይከፈት ጎይታ። ኣብዚ ከተማ ደጌታት ይከፈት። ደጌታት ወንጌል ይከፈት። ኣብ ገዛ ገዛ ተዓጽዮም ዘለዉ ጎይታ፣ በኢየሱስ ስም ስልጣንን ደጌታት ይከፈት ጎይታ። ሰይጣን ብድራግ ኣሲርዎም ዘሎ፣ ሰይጣን እግዚኣብሔር ብስትረስ ኣሲርዎም ዘሎ፣ ሰይጣን ብዝተፈላለየ መንገዲ ኣሲርዎም ዘሎ በኢየሱስ ስም ይሰበር ጎይታ። ሎሚ ተፈቲሖም ናብ ቤትካ ይምጽኡ ጎይታ። ሎሚ ተፈቲሖም ናብ ቤትካ ይመለሱ ጎይታ። ሎሚ ተፈቲሖም ናብ ቤትካ ይምጽኡ ጎይታ። እዚ ህዝቢ ድማ ጎይታይን ኣምላኸይን ዝተኣሰራ ነፍሳት ክፈትሕ ሓይልን ስልጣንን ስለ ዝሃብካ የመስግነካ ኣለኹ። ብሓቂ ነታ ጻዕዳ ኣድጊ ፈቲሕኩም ኣምጽዋ። እቲ ምንታይሲ ጎይታ ክኸብረላ ተባሂልኩም ጻሕፈ ብዙሓት ሰባት ተፈቲሖም ንስኻ ክትከብረሎም ይጸሊ ኣለኹ። እግዚኣብሔር ኣባ ኣመስግነካ ኣለኹ። ሎሚ እግዚኣብሔር ኣምላክ ሆይ ይጸሊ ኣለኹ ጎይታ። ምንም ነገር የብልናን ጎይታ። ፍልጠት የብልናን፣ ክእለት የብልናን፣ ምንም ነገር ሓይሊ የብልናን። ሓይልና ንስኻ ካሙ ብሓይሊ ተገለጸ። ንስኻ ተዘትረአ ጎይታ፣ ንስኻ ብሓይሊ ክትከብር ንጸሊ ኣለና። ክብሪ ኩሉ ንዓኻ ይኹን ብመድሓኒና ብጎይታና ብኢየሱስ ስም ኣሜን። እስከ ክብሪ ንሃቦ ነዚ ንጉስ። ክብሪ ንኣምላኽ ይኹን። ዕብራውያን መጽሓፍ ዕብራውያን ቁጽሪ 6 ነቶም እንታይ እዩ ዝብል ቃል እግዚኣብሔር ኣምላኽ ደጊመ ከንበልኩም እየ። ነቶም ብእምነትን ብተስፋን ክትመስልዎም እዩ ዝብል። ነቶም ብእምነትን ብትዕግስትን ነታ ተስፋ ዝረኽብዋ ምእንቲ ክትመስልዎም እምበር ድንዙዛት ከይትኾኑ እዩ ዝብል። ኣሕዋተይ እግዚኣብሔር ኣምላኽ ንዓና በዚ ሎሚ መዓልቲ ዝዛረበና ድሕሪ እምነት ትዕግስቲ ኢሉ ሰሪዑ ኣሎ። እምነትና ክትፍተን እያ። ናይ ግድነት ነፍሲ ወከፍ እምነት ክትፍተን እያ። ግን እንታይ የድልያ ተልኩምኒ? ትዕግስቲ የድልያ። ዝኸበረ ቃል ክመጽእ ከሎ ይፍተን እዩ። ካብ ዝኸበረ ወርቂ ይበልጽ። እቲ ዝኸበረ ቃል ካብ ዝኸበረ ወርቂ ይበልጽ። ስለዚ ጸላኢ ኣለዎ። ለይትን መዓልትን ንዑ ክወስደልካ፣ ንዑ ክወስድ ዝመጽእ ጸላኢ ኣሎ። ስለዚ ፈቲኑ እዩ ዝወስዶ እምበር እንካን ሃባን ዝበሃል ነገራት የለን። ትዕግስቲ ማለት ኣሕዋተይ ነቲ ብተስፋ ክንረኽቦ እንጽበዮ ነገር ናይ ጽንዓትና ዓንዲ እዩ፣ ወይ ድማ ስፍራና ዘይንሓድገሉ ምስጢር እዩ። ኣሕዋተይ ብዙሕ ሰብ ንትዕግስቲ ኣየስተውዕሎን እዩ። ብርግጽ እዩ ፍረ መንፈስ እዩ ኣብ ገላትያ ክንሪኦ ከለና፣ ግን ትዕግስቲ ዝበሃል የብልናን። ኣሜን ዶ ክሰምዕ? ሓቀይ ዶ? ምኽንያቱ ትዕግስቲ ዘይብልና ብንሪኦን ብንሰምዖን ንድፋእ ሰባት ስለ ዝኾንና። ብንሪኦን ብንሰምዖን ብጣዕሚ ኢና ንድፋእ። ትዕግስቲ የብልናን። ቀልጢፍና ክንጸልእ፣ ቀልጢፍና ክንፈቱ፣ ቀልጢፍና ክንውስን፣ ቀልጢፍና ክንሃድም፣ ቀልጢፍና ዝኾነ ነገር ክንገብር ፋስት ኢና። ሓቂ ዶ? ጎይታ ይባረኽ። ኣብ ቀዳማይ ሳሙኤል ምዕራፍ 13፣ ቀዳማይ ሳሙኤል ምዕራፍ 13 ከምዚ ይብል ኣሕዋተይ፣ ብዛዕባ ሳኦል እንታይ ከም ዝገበረ ክንርኢ ኢና። ሳኦል ንጉስ ኮይኑሲ፣ ሰራዊት 3000 ሰራዊት ዝኣኽሉ ኣብኡ ምስ ኣጸግዖም፣ 2000 ምስኡ፣ 1000 ድማ ምስ ወዲ ዮናታን ምስ ገበሮም ኣብ ሚክማሽ፣ ብድሕሪኡ እቶም ብሽሕ ዝነበሩ ሰራዊት ምስ ዮናታን ነቲ ጭፍራ ፍልስጤማውያን ስለ ዝወቕዕዎም፣ ብዘለዉ ፍልስጤማውያንሲ ንእስራኤላውያን ፈንፈንዎም፣ ጸልእዎም እዩ ዝብል። ሳኦል ነዚ ሰሚዑ ድማ ናብ ብዘሎ እስራኤል ድማ እንታይ ኢሉ? መለኸት ይነፋሕ ኢሉ፣ የስምዕዎ ኢሉ። ምኽንያቱ ይመጹ ኣለዉ ሰራዊት፣ እንታይ ክገብሩ? ጦርነት ከልዕሉ። ንጦርነት ዝፈልጥ ህዝቢ እየ ዝዛረብ ዘለኹ፣ ኣጆኹም። ጎይታ ይባረኽ። ተረዲኩም? ጦርነት ተላዒሉ። 30,000 ዝኾኑ ሰረገላታት፣ ማእለያ ዘይብሎም ዘይቁጸሩ ድማ ከም ሓመድ ምድሪ ዝኾኑ ድማ ሰራዊት ተላዒሎም። እቲ ህዝቢ ግን ክፈርሕ ጀሚሩ። ገሊኡ ክሃድም፣ ክሰግር ናብ ዮርዳኖስ ጀሚሩ። ገሊኡ ድማ እግሩ ከዝሕጥ ጀሚሩ። ነዚ ምስ ረኣየ ነገራት ቁጽሪ 11 ወይ ካብ 8። ከምታ ሳሙኤል ዝመደባ ግዜ ሸውዓተ መዓልቲ ተጸበየ፣ ሳሙኤል ግና ናብ ጊልጋል ኣይመጸን፣ እቲ ህዝቢ ድማ ካብኡ ፋሕ በለ። ሽዑ ሳኦል ዝሓርር መስዋእትን መስዋእቲ ምስጋናን ኣቕርቡለይ በለ። ዝሓርር መስዋእቲ ድማ ሰውአ ኢሉ። ቦትኡ ድዩ? ኣለኹም ዶ? ቦትኡ ድዩ? ዘይቦትኡ ተረኺቡ። ኣብ ዘይቦትኡ ንዝተረኸበ ሰብ መልሱ ዓሻ እዩ ዝብሎ መጽሓፍ ቅዱስ። ኮነ ድማ ነቲ ዝሓርር መስዋእቲ ኣዕሪጉ ምስ ፈጸመ፣ እንሆ ሳሙኤል መጸ። ሳኦል ከኣ ሰላም ክብሎ ክቕበሎ ወጸ። ሳሙኤል ድማ እንታይ ግብሩ ገበርካ በሎ። ሳኦል ድማ እቲ ህዝቢ ካባይ ፋሕ ከም ዝበለ ረኣየ። ካባኻ ዝኾነ ነገር ክሃድም ይኽእል እዩ። ካባኻ ብዙሕ ነገር ሉዝ ክትገብር ትኽእል ኢኻ። ባዕልኻ ግን ኣይትወስን። ህድእ ኢልካ ተጸበዮ ብትዕግስቲ። ንሱ እዩ ዘድሕነካ። እግዚኣብሔር ይመስገን። ሳኦል ከኣ እቲ ህዝቢ ካባይ ፋሕ ከም ዝበለ፣ ንስኻ ድማ በተን ተመደበለን መዓልታት ከም ዘይመጻኻ፣ ፍልስጤማውያን ኣብ ሚክማሽ ከም እተኣከቡ ረኣኹ እሞ፣ ስለዚ ገና ኣብ ቅድሚ እግዚኣብሔር ከይጸለኹ ከለኹ፣ ፍልስጤማውያን ናባይ ናብ ጊልጋል ሕጂ ድማ ክወርዱ እዮም ኢለ ደፊረ ዝሓርር መስዋእቲ ኣዕረግኩ በለ ኢሉ። እዚ ናይ ሳኦል ነይሩ። ናይ ሳኦል ዝነበረ በቃ ነገራት ፋሕ ኢሎም፣ ፍልስጤማውያን ከኣ ደይቦምኒ፣ ዝሰምዖን ዝሪኦን ዝነበርኩ ድማ ኣዝዩ ኣሸጋሪ እዩ። ስለዚ ኣነ ክስውኦ ኣለኒ ንእግዚኣብሔር ኣምላኽ። ንእግዚኣብሔር ሰዊኡሲ ባዕሉ ክዋጋእ ደልዩ። እሞ ኣብ እስራኤል ዝዓበየ፣ እሞ ውግእ ናይ እግዚኣብሔር ዝኾነ ዝፈልጥ፣ ብዙሕ ግዜ ዝሰምዖ፣ እቲ ውግእ ናይ እግዚኣብሔር እዩ፣ እቲ ዓወት ናትካ ዝተባሂሉ ካብ ብህፃንነቱ ዝሰምዖ ቃል እኮ እዩ። ግን ባዕሉ ክዋጋእ ደልዩ። ባዕሉ ክዋጋእ፣ ንእግዚኣብሔር ሰዊኡስ ኣብኡ ጽናሕ ኢሉስ ባዕሉ ክዋጋእ ደልዩ። ኣይከኣልን እዩ። እግዚኣብሔር ኣምላኽ ዝተመስገነ ይኹን። ሳሙኤል ዝበሎ ንስምዓዮ፣ 13። ሳሙኤል ድማ ንሳኦል ዓሽኻ ኢልዎ። እቲ እግዚኣብሔር ኣምላኽካ ዝኣዘዘካ ትእዛዝ ኣይሓለኻን፣ ኣብ እስራኤል ንሓዋሩ መጽንዓካ ነይሩ። ሕጂ ግና እቲ እግዚኣብሔር ዝኣዘዘካ ኣይሓለኻዮን እሞ መንግስትኻ ኣይቀውምን እዩ። እግዚኣብሔር ከም ልቡ ዝበለ ሰብኣይ ድማ ደልዩስ ንኡ እግዚኣብሔር ኣብ ልዕሊ ህዝቡ ሽም ገበሮ። እዚ ናይ መንፈሳዊ ቃላት እዩ። ኣብ ሰማያት ዝውዳእ ዘሎ እዩ ዝነግሮ ዘሎ። ገና ዳዊት ከይመጸ እኮ እዩ እዚ። ገና ነገራት ከይመጸ ኣሕዋተይ። ገና ጎልያድ ኣይወደቐን ኣሎ። እዚ ነገር እዚ ከይመጸ ከሎ እዩ ኣሕዋተይ። ዓሽኻ ኢልዎ። ኣብ ዘይቦታኻ። እንታይ ኮይኑ እዩ? ብዝሰምዖን ብዝሪኦን ቦትኡ ገዲፉ። በቲ ሰምዕዎን በቲ ርእይዎን ቦታና እንድሕር ንገድፍ ኮይንና፣ እግዚኣብሔር ናብ ቦታና እዩ ዝመጽእ እምበር፣ ኣብቲ ዘለኻዮ ቦታ ኣይመጸካን እዩ። ኣብ ቦትኡ ዝሰኣኖ ንኣዳምሲ፣ "ኣዳም፣ ኣዳም፣ ኣበይ ኣለኻ?" ኢልዎ። ኣብ ቦትኡ እኮ እዩ ስኢንዎ። ያ፣ ኣዳም ድማ ወፂኡ ጸኒሑ፣ ካብ ሰፈሩ ወፂኡ ጸኒሑ። መንፈሳዊ ስዕረት ኣጋጢምዎ። ካብ ቦታኻ እንድሕር ወፂኻ፣ ተነሲሕካ ቀልጢፍካ ዘይተመሊስካ ከቢድ እዩ። ኣብ ቦትኡ ዝውከል ኣሕዋተይ፣ ኣብ ርእሱ ዝውከል ሰብ ቀልጢፉ እዩ ካብ ቦትኡ ዝወፅእ። ኣነ እኮ ከምዚ ክገብር ይኽእል እየ፣ ኣነ እኮ ከምዚ ክሰርሕ ይኽእል እየ፣ ኣነ እኮ ከምዚ ክገብር ይኽእል እየ ኢሉ ይወፅእ እኮ ኣሕዋተይ። መብዛሕትኦም ካብ ቦትኦም ዝወፁ፣ ካብቲ እግዚኣብሔር ኣምላኽ ዘቐመጦም ሰፈር ዝወፁ ቅዱሳን ኣሕዋተይ፣ ብዝሰምዕዎን ብዝርእይዎን ጥራይ ዘይኮነሲ፣ ባዕላቶም ኣብ ዝውከልዎ ነገራት እውን ኣለዎ። ኣሕዋተይ፣ ሎሚ ኩሉ ገዲፍኩም እንተኸደ፣ ሎሚ ኩሉ ተጠለመኩም፣ ነገራት ጦርነት እኳ ተበዝሐኩም፣ ናይ ደገን ናይ ውሽጥን እኳ ብዙሕ ነገር ተመጸ፣ ኣብ ቃሉ ደው በሉ። ናይ ሓቂ ይነግረኩም ኣለኹ፣ ኣብ ቃሉ ደው በሉ። እግዚኣብሔር ኣብ ቃሉ እዩ ዝርከብ ኣሕዋተይ። እግዚኣብሔር ኣምላኽ ዝተመስገነ ይኹን። ኣንባቆም ምዕራፍ 2 ቁጽሪ 2ን 3ን፣ እግዚኣብሔር ድማ እቲ ራእይ ንምድብ ግዜ እዩ፣ ናብ መወዳእታ ይቕልጥፍ ኣሎ፣ ኣይሕሱን ድማ ኢልዎ። ብርግጽ ክመጽእ እዩ፣ ኣይክድንጉን ድማ እዩ። እንተ ደንጎየ እኳ እንታይ ግበሮ? ተጸበዮ። ክርስትና ብትዕግስቲ ንጎየሉ ናይ ዓወት ጎደና እዩ ኣሕዋተይ። ክርስትና ብትዕግስቲ ተዘይሒዝካዮ ኣይከውንን እዩ፣ ኣይትውድኦን ኢኻ እቲ ጉዕዞ። ምኽንያቱ ናይ ክርስትና ጉዕዞ ነዊሕ እዩ ኣሕዋተይ። ቃል እግዚኣብሔር ብሕልፊ ብዝሰማዕካዮ ቁጽሪ ፈተና ኣሎ፣ ብዝኸድካዮ ፈተና ኣሎ፣ ብዝኸድካዮ ፈተና ኣሎ። እስራኤላውያን ክወፁ ከለዉ ብምንታይ ድዮም ወፂኦም ኣሕዋተይ? ብተኣምራት እዮም ወፂኦም ክወፁ ከለዉ። ንሕና ክንድሕን ከለና ከዓ ብተኣምራት እዩ። ካብ ድቕድቕ ጸልማት ናብ ዘገርም ብርሃን ኢና ወፂና። ሓቀይ? ብድሕሪኡ እምነትና ጅምር ምስ ኣበልና ግን ጦርነት ብገዛኻ። ኣብዚ ዓዲ እኮ ደሓን ኢኻ፣ ባዕልኻ ርእስኻ ስለ ትኽእል፣ ኣብ ትሕቲ ስድራኻ ዘለኻ ኣብ ዓዲ ግን ጦርነት እያ ትጅምር። ሓቀይ ዶ? ምናልባት ብኣ ዝሓለፍኩም ኣሜን በሉ። እወ፣ ምኽንያቱ ኣብ ዓዲ፣ ሃይማኖትካ ክትቅየር ተለኻ ሽመይ ከተኽፍአኒ፣ ኣነ ወዲ እከለ ዶ? ኣብ ዝተኸበርክዎ ቦታ ገለ። ከምኡ እዩ ዝመጸካ። ኣብዚ ዓዲ ስደት ብዙሕ ስለ ዘየለ ኣይንፈልጦን ኢና እዚ ንዛረበሉ ዘለና ፓርቲ። ንሓቂ ስደት ዘለዎ ክርስትና ይጥዕም። ፊት ንፊት እንዳተዋጋእኻ ክትከይድ ከለኻ ይጥዕም። ያ፣ ምኽንያቱ ንሕና ውግእ ናይ ደጋዊ እምበር ውሽጣዊ ውግእ ረሲዕና ኢና። ስም እግዚኣብሔር ኣምላኽ ይመስገን። ዕብራውያን ምዕራፍ 12 ካብ 1 ክሳብ 3 ከምዚ ይብል፣ ምእንቲ እዚ ድማ ንሕና ብክንዲ ዝኣክል ደበና ምስክር ተኸቢብና ከሎናስ፣ ንኹሉ ዝኸብደና ነጸብቀናን ሓጢኣት ነርሕቕ፣ በቲ ኣብ ቅድሜና ተሓንጺጹልና ዘሎ መቀዳደሚ ብትዕግስቲ ንጉየ። ንኽትጎይ ዝኸብደካን ዝጠብቀካን ካባኻ ርሕቕ። ኣየናይ ዝጠብቀካ? ትሰምዖ። ትሰምዖ ይኸብደካ። ብዛዕባ ዝሓወይ እንድሕር ገለ ሰሚዐ፣ ሰሙን ሙሉእ ዘይተራኸብናስ፣ በቃ፣ እታ ዝቕጽል ዘላ ሰሙን ይኸብዶ ኢለ ጥምቶ። እንታይ ኮይኑ እዚ ወዲ እዩ ዝብል። ዝጠበቐኒ እኮ ኣሎ። ገለ ዘጥብቑለይ ኣለዉ። በቃ፣ ብኣኻ ሕማቕ ኣዛረብ ነይሩ፣ ዋላ ኣኻ ገድድ ይብሉኒ። ሓቀይ? ዋ፣ ጽቡቕ ኮይና ቀኒና። ሰሙን ሙሉእ ከይተራኸብካስ በቃ ጽውግውግ። ዋይ። ሓቀይ ዶ? ብንሰምዖን ብንሪኦንሲ ዘይንምርምሮ፣ ካበይ ዝመጽእ ዘሎ ዘይንምርምሮ። የሱስ እኮ መርሚሩ እኳ እዩ፣ ጴጥሮስ ዝመጸስ እዚ ካብ ላዕሊ ኢልዎ። እቲ ሓደ ኸ ካብ ታሕቲ እዩ። ንክልቲኡ ጣዕጣዕ ኣቢሉ ፈላልዩ። ክልቲኤን ፈሊጥወን። ኣሕዋተይ፣ ብዙሕ ግዜ ኣብ ቤተክርስትያን ዘሎ ጦርነት እኮ ኣሕዋተይ ኣይንራኸብን ኮይና። ኣብ ሰሙን ሓንሳብ ኢና ንራኸብ። ተገደደ ባይብል ስታዲ ኣበይ ንራኸብ ኮይና ኢና? ወረ ሰብኣይን ሰበይትን ሃይ ባይ እናተባሃሉ እዮም ዝኸዱ ብዚ ዓዲ። ከይተራኸብካ ባእሲ ኣሎ ድዩ? ረ ንራኸብ ዓሪና። ያ ብንሰምዖን ብንሪኦ እንታይ ንግበር? ሓደ ግዜ ንሓንቲ ሰበይቲ እንታይ ኢሎም ተዛሪቦማ፣ ሰብኣይክስ ኣይርእዮን ኣለኹ ቤተክርስትያን እሞ እንታይ ኢላ፣ ደሓን ድዩ ጠፊኡ ኢላቶስ፣ ኦ ተጸልይዎ እንድዩ። ዋእ፣ እዚ ኩሉ ምግቢ እናተጠንቀቐ፣ ከምኡ እኳ ዝጥንቀቕ ምግቢ ዘየለ ኢልዋስ፣ ኣይ እቲ ጽሑፍ ኣይፈለጦን ኢላቶ። ብትበልዕዎን ብትሰትይዎን ተጠንቀቑ ኣይበለን ኢላቶ። ብትሰምዕዎን ብትርእይዎን ተጠንቀቑ እዩ ዝበለ። እቲ ቨርስስ ቀይርዎ ስለ ዝኾነ። ንሱ ብዛዕባ ብልዒ ክጥንቀቕ ጥራይ ሕማም ኣትይዎ ንዑ ክጥንቀቐለን ጥራይ። ዝጎድእ እኳ እንተበልዓኹም ቀጽሎ ባዕልኩም ኣጆኹም። ጎይታ ይባረኽ። ኣምላኽ ይመስገን፣ ክብሪ ንጎይታ ይኹን። ናይ ግድነት እዩ እምነት ዘለዎ ሰብ ክፍተን። ንእምነት ድማ ኣሕዋተይ እንታይ ዝድልያ ክንስዕራ? ትዕግስቲ። ኣብ ያዕቆብ እንታይ ኢሉ? ኣሕዋተይ በብዓይነቱ ፈተና እኳ እተገጠመኩም ንኹሉ ብሓጎስ ተቐበልዎ። ንምንታይ ኢና ብሓጎስ ንቕበሎ? ኣብ ቅድሜና ጽቡቕ ነገር ስለ ዘሎ፣ ኣብ ቅድሜና ዘደንቕ ነገር ስለ ዘሎ። ኣሕዋተይ፣ እምነት እኮ ቅዱሳን ኣሕዋተይ ምስ ተቐበልናያ ክላስ ኣቲኻ ማለት እዩ። ተወዲኡ ክላስ ኣቲኻ። ኣብ ክላስ ድማ ተማሂርካ ኣይትኸይድን ኢኻ። ኣብዚኣ ተማሂርኩም ውጹእ ምስ በልኩም ፈተና ኣላ። ናይ ግድነት ንገሊኹም ብቴሌፎን ትፍተኑ። ድውል ኣቢሉ ኣብዚ ኣፍ ደገ ርኽብ ኣቢሉ ድውለልኩም፣ ብለኩም ሲ ኩሉ ጣዕ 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 ኣቢሉ ብጅበትዎ። እተን ዕላል ጥራይ ዘትርፈልኩም። ኣሜን ዶ? ያ፣ ምኽንያቱ ሰይጣን ኩሉ ሻዕ ኣብ ዙርያኹም እዩ ዝብል። ከምኡ ዶ ኣይኮነን? ዲያብሎስ ከም ዝጓዘመ ኣንበሳ ኣብ ዙርያኹም ዝዘውር ኣሎ እሞ ነቒሕኩም ተቃወምዎ። ተዘይተቃዊምካዮ ዘዝሓዝካዮ ንምንጥለካ። ሽዑ ባዶ ኢኻ ትተርፍ። ኣብ ክንዲ ተመስግን መጉረምረሚ ትኸውን። ናይ ሓቂ፣ ኣብ ክንዲ ካብ ክብሪ ናብ ክብሪ ትሰግር፣ ትዕግስቲ ዝበሃል የለን። ፍረ መንፈስ የለን፣ ቅዱሳን ኣሕዋተይ። ኣሕዋተይ፣ በብዓይነቱ ፈተና እኳ ተገጠምኩም ንኹሉ ብሓጎስ ተቐብልዎ። እቲ ምፍታን እምነትኩምሲ ትዕግስቲ ከም ዝገብር፣ ትዕግስቲ ከም ዘምጽእ ፈሊጥኩምሲ፣ እንታይ ዝብል ብድሕሪኡ? ብሓንቲ እኳ ከይጎደልኩም ትብል ቃል ሰምሩላ በጃኹም ኣውላ። ብሓንቲ እኳ ከይጎደልኩም ሙሉኣትን ፍጹማትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ እዩ ዝብል። ሓንሳብ ሓንሳብ ትዕገሶ እኮ ደሓን ተዓጊስና ኣለና፣ ደሓን ገለ እንዳበልካ ኣይኮነን፣ እንዳመስገንካ ተዓገሶ። ወይ እንዳልካ ይተዓገስ። ወይ እንዳልካ ትዕገስ ኣሎ እንደ ወላ ሓንቲ። ኣብ ሓሊፍካዮ እንዲኻ፣ ወይ እንዳልካ ምዕጋስ ደኣ። ፓዕ እንተበሉኻ እኮ፣ የስ፣ ጽቡቕ ኣለኻ እኮ ትብሎ ኢኻ ኣሕዋተይ። እንታ ተሓጎስካ ተዓገስ። ከምኡ እኮ ኣሕዋተይ እንዳጸረፉና ንምርቕ እኮ እዩ ኣሕዋተይ፣ እንዳጸሉና ነፍቅር እኮ እዩ ክርስትና። ክርስትና ከመይ ድዩ? ድርቡያት ንመስል ንብዙሓት ነጸጉ ኢና። ድኻታት ንመስል ንብዙሓት ነህብትም ኢና እኮ እዩ። እዚ እኮ ናይ ትዕግስቲ ሚስጥር እዩ። እንዳጸረፉኻ ዶ ትምርቕ ኢኻ? እንዳጸልኡኻ ዶ ተፍቅር ኢኻ? ትዕግስተኛ ጥራይ እዩ ዝፈልጣ። ዋው! ስም እግዚኣብሔር ኣምላኽ ዝተመስገነ ይኹን። ስለዚ በብዓይነቱ ፈተና፣ ቡፈ ፈተና ከጋጥመና ከሎ፣ ኣብ ስራሕና ድዩ፣ ኣብ ሓዳርና ድዩ፣ ምስ ዓርክና ድዩ፣ ብገለ ዶ፣ ሓቀይ ተሓጎስ እዩ ዝብል። ብፈተና ተሓጎስ እዩ ዝብል እምበር፣ ማኪና ምስ ረኸብካ፣ ሰበይቲ ምስ ረኸብካ፣ ገለ ምስ ረኸብካ፣ መሓጎስ እሞ። እዚ እሞ ዋላ ዓለም ከማን ይኸልዎ እዮም። ሓቀይ ዶ? ፈተና ክመጽእ ከሎ ግን ተሓጎስ። ምኽንያቱ ክትሳገር ኢኻ ናብ ካሊእ ክላስ። ያ። ንዮሴፍ ኣብ ጉድጓድ ድርብይ ምስ ኣበልዎ ሲ፣ ሓቀይ ዶ? ሰጊሩ፣ ናብቲ ሓደ ክላስ ሰጊሩ። ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ፣ ካብቲ ሓደ ናብቲ ሓደ ማለት ካብ ክብሪ ናብ ክብሪ እዩ ዝሰግር። እቲ ብፈተና ዝዕገስ ኢሉ፣ 12 ታሕቲ ውርድ ኢልና እንተርኢናዮ፣ እቲ ብፈተና ዝዕገስ እንታይ እዩ? ኣሕዋተይ፣ ትዕግስቲ እኮ ውሽጥኻ ጽሙቕ ኣቢልካ ጸቂጥካ ትሕዞ ነገር እዩ። መወዳእታ ኩሉ ነገር ቀሪቡ እዩ እሞ፣ ስለዚ ርእስኹም ግትኡ፣ ርእስኻ ትገትኣሉ ኣሕዋተይ፣ ኮንትሮል ትገብረሉ ነገራት እዩ። ኮንትሮል ተዘይገርካዮ ኣንደበትካ ክቕድመካ እዩ። የእዳውካ ፈንጠርዓርዓ ክብል እዩ። ናይ ሙማት ሚስጥር እዩ ትዕግስቲ። ናይ ሙማት ሚስጥር እዩ። ምናልባት ኣብዚ ነርስ እንድሕር ኣለኹም ኮንኩም ሆስፒታል ትሰርሑ፣ ሰብ ግነዙ ተባሂልኩም ትፈልጡ? ሰብ ግነዙ ተባሂልኩም ትፈልጡ ዶ? ቦስ ክትገንዙ ከለኹም ፈንጠርጠር ይብል ድዩ? ይብል ዶ? ኣብ ቤተክርስትያን ከዓ ከምኡ ክስርሑ ተደሊኹም ሙቱ። ከይሞትካ ምስራሕ የለን፣ ከይሞትካ ህይወት ምርካብ የለን። ያ ትዕግስተኛ ሰብ ኣሕዋተይ ዝሞተ እዩ። የሱስ ክርስቶስ ብየማን ክጸፍዖ ከሎ ጸጋም እዩ ዝህብ። ሓቀይ? ጨጉሩ ክናጽዮ ከሎ ዝባኑ ድማ ንገረፍቲ እዩ ዝህብ ነይሩ። እምበር ኣይተኸራኸረን። እንዳጸልዎ እኮ እዮም ኣሕዋተይ ውላዶም ዘተንስአሎም ነይሩ። እንዳሓመይዎ ዘፍቅር ኣምላኽ እግዚኣብሔር ይመስገን። ስለዚ ኣሕዋተይ እንታይ ስለ ዘሎ ኢና ንዕገስ? ተስፋ ስለ ዘሎ። ነታ ብእምነትን ብትዕግስትን ነታ ተስፋ ትወርስዋ ክትመስሉ። ብተስፋ ተሓጎስ እዩ ዝብል። መዓዝ እዩ ተስፋ ዝመጽእ? መዓዝ እዩ ዝመጽእ ተስፋ ኣሕዋተይ? ቃል ክመጽእ ከሎ። ንኣብርሃም እግዚኣብሔር ኣምላኽ ኣብ መሶፖቶምያ ኣሕዋተይ፣ ኣብዚ ኡር ከለዳውያን ዝበሃል ሕጂ ኢራቅ ተባሂሉ ዝጽዋዕ እግዚኣብሔር ኣምላኽ እንታይ ሂብዎ? ቃል ተስፋ። እንታይ ኢልዎ? ውጻእ ኢልዎ። ውጻእ ካብ ኣቦኻ፣ ካብ ኣዴኻ፣ ካብ ምድሪ ኣቦኻ፣ ካብ ዓሌትካ፣ ካብ ሃገርካ፣ ካብ ባህልኻ፣ ካብ ዝለመድካዮ፣ ካብ ዘበልካዮ ውጻእ። እዚ እንታይ እዩ ኣሕዋተይ? ጽላሎት ናይ ወዲ መዝሙር እዩ። ጽላሎት ናይ ወዲ መዝሙር እኮ እዩ ኣሕዋተይ። ወዲ መዝሙር እኮ ዘፍጥረት 12 እዩ ተጀሚሩ። ሕጂ እኮ ንየሱስ ኣምጺእዎ። ውጻእ እዩ ዝብለካ። ካበይ? ካብ ቤትካ፣ ካብ ዓድኻ፣ ካብ ኣዝማድካ፣ ካብ ባህልኻ፣ ካብ ኣለኒ ትብሎ ዘበለ ውጻእ። ተዘይወጺኻ ከም ጳውሎስ የዋ ኣነ መግዱር ሰብ ትብል። ካብዚ በቃ ትብል። ክሳቐ ሳቐይ መጺኒ፣ ጭንቀት መጺኒ ተብዝሕ። ካብዚ ናይ ሕጊ ሓጢኣት መን ከውጸኒ እዩ? ነቲ ዘይደልዮ ነገር ክገብሮ ክርከብ ኣለኹ ትብል። ኣይደለኻዮን ግን ጸልእ፣ ኣይደለኻዮን ግን ትጻረፍ ብልብኻ። ዋላ ሓንቲ ድምጺ ዘይብሉ እኮ ጸርፊ ኣሎ። ኣሎ የለን? ኣሎ እምበር ብሕልፊ ሓሳብ ድምጺ የብሉ፣ ናይ ውሽጢ ግን ድምጺ ኣሎ። ንዓኻ ብጽብጽ እዩ ዘብለካ። ኣሕ ዝወድስ ፋታ ተትሰርሑ ገለ ትብል። እዚኣ ኣይትስምዓን እያ። ፕሊዝ ክትሰምዑ ከለኹም ንዓይ ኢልኩም ስምዑ። ገሌኹም ከምዚ ትብሉ ኣለኹም። ወ ወ ወ ወ እዚኣ ኣላ ገለ ትብል። ፕሊዝ ቃል እግዚኣብሔር ንዓይ ኢልኩም ጥራይ ስምዑ ኣሕዋተይ። ንዓይ ኢልካ ስምዑ። ቃል ክመጽእ ከሎ ንርእስኻ እዩ ዘርእየካ። ናይ ሓቂ እብለኩም ኣለኹ። ኣምላኽ ምጽእ ተልካ ንርእስኻ እምበር ንእከለ የብለካን እዩ። ያ ኢሳያስ 6ይ ምዕራፍ እግዚኣብሔር ኣምላኽ ንመን ኣርእይዎ? እወ እሞ ቃል ኣምላኽ ንርእዮ ከለናስ ንርእስና ንጠምት። ብቃል ኣምላኽ ጌርና መቃጣቃጢ ንጥቀመሉ ኣሕዋተይ። ቃል ኣምላኽ ንርእስና ዶ ይጠምተና? ሽዑ ናብ በረኸት የምጸና። ኣሜን ዶ? እግዚኣብሔር ይዕርየካ እኮ እዩ ቃል ኣምላኽ። ከም ቃል ኣምላኽ ጥዑም የለን። ፕሬዝ ጋድ፣ ሃሌሉያ። ስለዚ ኣሕዋተይ እንታይ ንግበር? ክብሪ ንኣምላኽ ይኹን። ስም እግዚኣብሔር ኣምላኽ ዝተመስገነ ይኹን። ብተስፋ ተሓጎሱ እዩ ዝብል። ብምንታይ? ብተስፋ ተሓጎሱ፣ ብጸበባ ድማ እንታይ ግበሩ? ስለዚ ክልቲኤን እዚኤን ንጠቀመለን። ተስፋ ኣለና። ንኣብርሃም እግዚኣብሔር ኣምላኽ ዝሃቦ ተስፋ ንዓና ዝሃቦ ተስፋ እዩ። ንምስክርነት ኩሎም ኣህዛብ ኣብ ሙሉእ ዓለም ወንጌል ክሰፍሕ እንድሕር ኮይኑ ኣቐዲሙ ዘፍጥረት 12 ኣህዛብ ድማ ብኣኻ ኩሎም ክባረኹ እዮም ኢልዎም። እዚ በረኸት ኣብርሃም ዝረኸብናዮ ብየሱስ ክርስቶስ ናባና ዝመጸ በረኸት ቅዱሳን ኣሕዋተይ፣ እዚ ተስፋ እዚ ክሕጉሰና ኣለዎ። እዚ ተስፋ እዚ ክሕጉሰና ኣለዎ። ብድሕሪኡ ዝመጽእ ግን ነዚ ተስፋ ክንወርሶ ግን ብጸበባ ግን እንታይ ግበር? ገለ ትብሉ ኣለኹም እኮ ገለኹም። ክብሪ ንኣምላኽ ይኹን። መጀመርታ ናይ ሓቂ እምነት ዝረኸቡ ሰብ እምነቶም ትፍተን እያ። ምሽ ሓቂ? ናይ ሓቂ ማለት ብልቦም ተቐበልዎ ንየሱስ ብኣፉ ዝቕበል ሰብ ኣሎ። ትኣምኑ ኢኹም እዚ? ሓቂ? ተዘይከውን ነይሩስ ብኣፉ ጎይታይ ጎይታይ ዝብለኒ መንግስቲ ኣምላኽ ኣይወርስን በለ። ብኣፍካ ጎይታ ምቕባል ኣሎ፣ ብልብኻ ምቕባል ኣሎ። እዚ ዋይስ ክትኮኑ ኣለኩም ቅዱሳን ኣሕዋተይ። ብኣፉ ጎይታ ዝተቐበለ ኣይተወልደን፣ ሒኹ ኣይትበል ክቕየረልካ ኢልካ። ጎይታ ክቀበል ምጽላይ ጥራይ እዩ። ኣይተወለደን፣ ዘይተወለደ ድማ ጸባ ተሃብካዮ ኣይሰትዮ፣ ምግቢ ተሃብካዮ ኣይበልዖን። ሓቂ ሒኹ ተበልካ ኣይቅየርን እዩ። ስለዚ እንታይ ኣይኮነን? ኣይተወልደን፣ ዛስዋይ ዘይወርስ። ዕብራውያን ምዕራፍ 10 እስከ ንገንጽሎም ኣሕዋተይ። ዕብራውያን ምዕራፍ 10። ክብሪ ንኣምላኽ ይኹን። ኣቤት ትዕግስቲ ክጥዕም። ዕብራውያን ምዕራፍ 10 ካብ 32። ክብሪ ንኣምላኽ ይኹን። ነተን ብዙሕ ገድልን ስቓይን ተዓጊስኩም ብርሃን እተቐበልኩምለን ቀዳሞት መዓልታት እንታይ ግበርወን? ዘክርወን፣ ዘክርወን ቅዱሳን ኣሕዋት፣ ነተን ቀዳሞት መዓልታት፣ ነተን ቀዳሞት መዓልታት ብብዙሕ መንገዲ ዝሓለፍኩምለን ዘክርወን። ቀጺሉ እንታይ ኢሉ? ብሓደ ወገን ብጸርፍን ብጸበባን መላገጽ ኮንኩም፣ ብሓደ ወገን ድማ መሶም ከምዚ ዝኣመሰሉ ዝበጽሖም ሰባት ተማቐልቲ ኮንኩም። ዝሓይሽን ዝነብርን ገንዘብ ኣብ ሰማይ ከም ዘለኩም ፈሊጥኩም፣ መሶም እሱራት እንተኾነ መከራ ጸገብኩም፣ ምግባት ገንዘብኩም እንተኾነ ድማ ብሓጎስ እንታይ ገበርኩምዎ? ተዓገስኩም። ገንዘብካ ክወስዱልካ ከለዎስ ትሕጎስ፣ ምኽንያቱ ኣብ ሰማይ ብዙሕ ገንዘብ ከም ዘለካ ትፈልጥ። ኣብ ሰማይ ክብሪ ከም ዘለካ ትፈልጥ። ሎሚ እንድሕር ኣዋሪዶምኻ፣ ሎሚ እንድሕር ጸሪፎምኻ፣ ሎሚ እንድሕር ሓሚዮምኻስ ኣብ ላዕሊ ክብሪ ኣሎ ኣሕዋተይ። ክብሪ ዝመጽእ ብውርደት እዩ። ናይ ሓቂ እብለኩም ኣለኹ። ክትዋረድ ከለኻ ኢኻ ክብሪ። ንሕና ቅሬታ ኣይትሓዙለይ፣ ንሕና ውርደት ኣይንፈትዋን ኢና። ሓቂ ድየ ሓሶት? ኣንታ ኣሜን እንዳ ንበል። ያለው ሓደ መዓልቲ ዋላ ሸለል ኢለኩም ኣሜን ዘይትብልዋ። ያ፣ ምኽንያቱ መጽሓፍ ቅዱስ ጎይታ የሱስ ክርስቶስ ሓደ ርእሱ ኣዋረደ ጥራይ እዩ ዝብል እኮ። ርእሱ ኣዋረደ ኢሉ። ርእሱ ኣዋረደ። እቲ ብስመይ ዝተሰመየ ህዝቢ ድማ ትሕት እንተበለ፣ ገጸይ እንተደለየ፣ ርእሱ እንተዋረደ እዩ ዝብል እሞ፣ ርእስና ምውራድ እኮ ናብ ልዕልና ምልክት እዩ እምበር ምሕሳር ኣይኮነን። ያ፣ the more ታሕቲ ዝኸድናዮ the more ንላዕሊ ክንድይብ ኢና። ርእስኻ ምውራድ ናይ ዕቤት ምልክት እዩ። ምኽንያቱ የሱስ ክርስቶስ ኣብ መስቀል ርእሱ ኣዋሪዱ እዩ። ናበይ ክኣቱ? ናበይ ክኣቱ እዩ እዚ ኩሉ ተዓጊሱ ርእሱ ኣዋሪዱ? ናብ ክብሪ። ሓቂ መን እዩ ዘትሕዘካ ኢሎም ኩሎም ሃዋርያት ክጭነቑ ከሎስ፣ እቲ ኣነ ጸቢሐ ዝህቦ ኢሉ። ንይሁዳ ምስ ሃቦስ እንታይ ኢሉ? ሕጂ ወዲ ሰብ ክበር ኢሉ። ብዒንትና ንሪኦ ግን ክቕጥቀጥ እዩ። ሓቂ ዶ? ብዒንትና ንሪኦ ግን ክጽረፍ እዩ፣ ክዋረድ እዩ ኣሕዋተይ። ንሱ ግን ነየን ዝጥምት ነይሩ? ናብቲ ንዓና ጀማርን ደምዳምን እምነትና ናብ ክርስቶስ የሱስ ናብኡ እዩ ዝጥምት ነይሩ ኣሕዋተይ። ሕጂ ወዲ ሰብ ከበረ፣ ኣብ የማን ግርማ ኣምላክ ኮይኑ በቃ ወዲ ሰብ ከበረ ኢሉ። የሱስ እኮ ኣሕዋተይ ብጣዕሚ ዘደንቕ እዩ፣ ዘደንቕ ኣምላክ እኮ እዩ። ሞይትልና ጥራይ እኮ ኣይኮነን፣ ኣብ የማን ግርማ ኣምላክ ኮይኑ ስለና ዘማልድ ኣሕዋተይ፣ ሰይጣን ክኸሰና ከሎ ድማ ጠበቃና ዝኸውን። ንሓቂ ኣብ ወንበር ኣብ ዝፋን ከይዱ ኮፍ ኢሉ ሲ ዳይ ተዋጽዋ ዓለም ኣይበለን። ኣነ ከይደ ኣለኹ፣ ናብ ኣቦይ ከይደ ኣለኹ፣ እታ ተረፈት ዓለም በቃ ዝሰዓረ ይእተዋ፣ ኣነ ስዒረ ኣለኹ ኣይበለን። ኢሉ ድዩ? በቃ ኣነ ጉዕዞይ ወዲኤ፣ ኣብኣ ትረኽብዋ ተዘይኣቲኹማ፣ ተዘይወዲኹማ ኢሉ ድዩ? ኣይበለን። ኣብ የማን ግርማ ኣምላክ ኮይኑ ምእንታና ዘማልድ ዘሎ። ሃሌሉያ። ደጊምና እኳ ሓጢኣት እንተገበርና ኣብ ኣቦ ጠበቃ ኣለና፣ ንሱ ድማ እቲ ጻድቕ የሱስ ኢሉ። ጠበቃ ኣለና ኣሕዋተይ። ሓደ ሓደ ግዜ ሕማም ምኹኳሕ እንድሕር ኣብዚሕልኩም ጠበቃ ክፈቶ በልዎ። ኣይትኽፈትሉ ባዕልኹም። ኳሕኳሕ ካንሰር፣ ኳሕኳሕ ገለ ክመጽእ ከሎ ኣይትኽፈት፣ ተገደሰካ ትኸፍት፣ ክፈቶ ባዕልኻ። ንሕና እኮ ንሓቂ ዝዕገስ ሰብ እኮ ምስኡ እኮ ዝቦ፣ ኣነ ደሓን ወዲኤ ኣለኹ ስራይ ንስኻ። የሱስ ክፈቶ ተልካስ በቲ ብርሃኑ ገይሩ ብትን እዩ ዘብሎ። ያ። ዘገርም ኣምላኽ እዩ። ክሳብ መወዳእታ ዓለም ኩሉ ግዜ ምሳኻትኩም እዩ ዝበለ ጎይታስ፣ ፓ፣ በይነይ ኣይኮንኩን። ይዕገስ እንታይ ገደሰኒ፣ ባዕሉ ዘይውዳእ። ጀማሪ እምነት ደምዳሚ ንሱ እንድዩ። እንታይ ኣምሲለ ባዕለይ ዝቕጽላ? ባዕልኻ ምቕጻል እኳ ካብ ትዕግስቲ ትወጽእ፣ ካብ ቦታኻ ትወጽእ፣ ፈንጠርጠር ትብል። ኣይገደሰና ኣነ። ኣብ ባሕሪ ደቂሱ ሲ ትዕግስቲ ዝምህር ጎይታ። ኣብ ባሕሪ ደቂሱ እኮ ኣሕዋተይ፣ ኣብ ባሕሪ ደቂሱ ሲ ትዕግስቲ ዝምህር ጎይታ። ባዕልኻ ቀዚፍካ ቀዚፍካ ምስ ወዳእካስ፣ ኣታ መምህር በጃኻ ንኸይንጠፍእ ኢሎሞስ፣ ኣንተ ኣእምሮ የብልኩም እንድዩ። ኣብ ባሕሪ ምድቃስ እኮ እየ ዝምህር ዘለኹ። ኣብ ባሕሪ ሲ ይከኣል እዩ፣ ኣብ ጸገም ሲ ደቅስ በጥ በል፣ ጽቡቕ ሶፋ እዩ። ናይ ኣሜሪካ ጥራይ ኣይኮነን ጥዑም ዓራት። ክብሪ ንኣምላኽ ይኹን። ሽዑ እንታይ ኢሉ ቅዱሳን ኣሕዋተይ? ምግባት ገንዘብኩም እንተኾነስ እንታይ ተዓገስኩሞ ኢሉ? ብሓጎስ። እምበኣርሲ ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ምስ በለስ፣ ቁጽሪ 36፣ ፍቓድ ኣምላኽ እናገበርኩም ነታ ተስፋ ምእንቲ ክትረኽቧስ ትዕግስቲ የድልየኩም። ፍቓድ ኣምላኽ እንዳገበርኩም ነታ፣ ኣሕዋተይ፣ ነታ ተስፋ ክትረኽብዋ ትዕግስቲ የድሊ። ኣምላኽ ዝሃበኩም ቃል ተስፋ፣ ኣምላኽ ዝሃበኩም ናይ ወንጌል ኣገልግሎት፣ ኣምላኽ ዝሃበኩም ሓዳር፣ ኣሕዋተይ፣ ዝበለኩም ተዓገስዎ ክመጽእ እዩ። ባዕልኻትኩም ብመንገድኹም ኣይትወድእዋ። ሓደ ሓደ ግዜ እኮ ሓዳር ዝብተን፣ ሓደ ሓደ ግዜ እኮ ዕርክነት ዝፈርስ ሰኣን ትዕግስቲ እኮ እዩ። ሰኣን ትዕግስቲ እኮ እዩ። ሎሚ ተዓገሶ እንዶ ጽባሕ ካልእ ተቐይሩ ጸንሐካ። እዋይ፣ ተሃዊኸ እንኳዕ ኣይተዛረብኩ፣ ተሃዊኸ እንኳዕ ኣይወሰንኩዋ። ሰይጣን ብጽብጽ እዩ ዘብለካ። ሓደ ግዜ ሓደ ሰብኣይን ሰበይትን ኣብ ሳንታ ሮዛ መስኪርናሎም ሲ ክንምህሮም ጀሚርና። እስጢፋኖስ ዝበሃል ሓደ ሓው ምሳይ ኣሎ፣ ብሓንሳእ ኣለና ኬድና ንቃል ኣምላኽ ንምህሮም። ቀዳመይቲ መዓልቲ ምሂርናዮም፣ ካልኣይ መዓልቲ ምሂርናዮም፣ ሳልሳይ መዓልቲ ሲ ሰይጣን ኣሰማሚዕዎም ጸኒሑ። እንታይ ክገብሩ እስከ ክፋትሑ። ዋይ፣ ከምዚኣ ከ ኣላ ድያ? ገሪሙና እኮ። ንሕና 26 ዓመት፣ 27 ዓመት ብሓንሳእ ጸኒሕና ኢና፣ ግን ብብዙሕ መከራ፣ ብብዙሕ መከራ ሓሊፍና፣ ሕጂ ግን መደምደምታ በጺሕና ኢሎም። እንታይ መደምደምታ ትብልናዮም ሲ ተሰማሚዕና ክንፈላለ። ትማሊ ሓደ ጠበቃ ጸዊዕና፣ ሕጂ 300 ቅርሺ ከፊልና ኢና ሓንቲ ሰዓት ካውንስሊንግ ክገብረና፣ ከመይ ጌርና ከም ንፈላለ፣ ሓዲና ብፍንስትራ፣ ሓዲና ብማዕጾ ከመይ ጌርና ከም ዝወጽእ ዓይነት። ዋ፣ ጽቡቕ። ያ፣ ምኽንያቱ ንሕና ስራሕና ንሰርሕ፣ ንሱ ከዓ ስርሑ ይሰርሕ ኣሎ። ኦ፣ ጽቡቕ። እሞ ዘይንጽሊ ኢልናዮ። ንጸሊ። ኩሉ ሓሳብ ሰይጣን ኣፍሪስናዮ። እዞም ሰባት እዚኣቶም ኣብ ቤተክርስትያን ተተኺሎም። ናይ ሓቂ ነግረኩም ኣለኹ። ብሕልፊ እታ ሰበይቲ እቲኣ ኣደ። ኣደ። ናይ ሓቂ እብለኩም ኣለኹ። ትብዓት ዘለዋ ሰበይቲ። ጸልያ ኣይትጸግብ። ቃል ኣምላኽ ኣንቢባ ኣይትጸግብ። ዘኹርዑ፣ ዘኹርዑ ቤተሰብ ኣሕዋት፣ ናይ ሓቂ እብለኩም ኣለኹ። ሰኣን ትዕግስቲ ቅዱሳን ኣሕዋተይ፣ ሰኣን ትዕግስቲ ብዙሕ ሓዳር ፈሪሱ። ሰኣን ትዕግስቲ ብዙሓት ፍቕሪ ተባኢሶም። ሰኣን ትዕግስቲ ኣሕዋተይ፣ ሰኣን ምጽባይ ናይ ብዙሓት ፕሮሚስ ተጠሊሙ። ኣምላኽ ዝሃበና ፕሮሚስ ዝጠልም ድዩ? ኣይጠልምን እዩ። ተዓገሶ፣ ተጸበዮ። እቲ ዝመጽእ ክመጽእ ኣይክድንጉን እዩ። ተጸበዮ። ኣብ ቦታኻ ኾንካ፣ ኣብ መሐለዊኻ ኾንካ ተጸበዮ። እንተ ዘይተጸቢኻዮ፣ እንታይ ኢኻ ትኸውን? ጠላሚ ኢኻ ትኸውን። ካብ ቦታኻ ኢኻ ትወጽእ። መንፈስ ገዛኢ ኣብ ልዕሌኻ እንተተላዕለ፣ ትዕግስቲ ንብዙሕ ኣበሳ የህድኣ እሞ መሐለዊኻ ኣይትግደፍ። ስፍራኻ ኣይትሕደግ። ምኽንያቱ ቅዱሳን ኣሕዋተይ፣ ሰፈሮም ዝሓደጉ መላእኽቲ እውን ኣለዉ መጽሓፍ ቅዱስ። ፈልጥዎም ዲኹም? ይሁዳ ቁጽሪ 6፣ እቶም ማዕርጎም ዘይሓለዉ፣ ሰፈሮም ዘይሓለዉ ኣሕዋተይ፣ ቦትኦም ዘይሓለዉ መላእኽቲ። ሰፈርካ እንድሕር ዘይሓለዉ ኣበይ ከም ዝረኸብዋ ሽግር እዩ። ብናይ ዘለኣለም ኣቓውሕ ነታ መዓልቲ ዓባይ ፍርዲ ይጽበየ ኣሎ ኢሉ። ኣምላኽ ፈጢርዎም ከለኹ ንሱስ ንሓደ ፍጡር ከምልኽዎ ደልዮም፣ ንሉሲፈር ከምልኽዎ ደልዮም። ነቶም ሰፈሮም ዘይሓደጉ፣ ነቶም ሰፈሮም ዝሓደጉ ማዕርጎም ዘይሓለዉ መላእኽቲ ኢሉ ኣብ ይሁዳ ቁጽሪ 6። ሰፈርና ኣይንሕደግ ቅዱሳን ኣሕዋተይ። ሰፈርካ ዘይምሕዳግ ሚስጥር ኣብ ቦታኻ ጽናዕ፣ ኣብቲ እግዚኣብሔር ኣምላኽ ዝበለካ ደው በል። እግዚኣብሔር ካብኡ ጀሚሩ እዩ ንላዕሊ ዝልዕለካ። ናይ ሓቂ ይነግረኩም ኣሎ። ተጸበዮ። ሓደ ኣገልጋልስ እንታይ ኢሉ ተዛሪቡ? እግዚኣብሔር ኣምላኽ ራእይ ሂቡኒ ኢሉ። ራእይ ሂቡኒ እሞ በጃኹም ሓለፍቲ ናይ ቤተክርስትያን ራእየይ መርሚርኩም ሲ ጸሊኹም ስደዱኒ ኢልዎ። ኖ፣ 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 ኣይበለካን ኢሎሞ። እዚ ኣይበለካን ዘረባ ኣይትግበር ኢሎሞ። ሽዑ እንታይ ኢለ፣ እግዚኣብሔር ርድኣኒ፣ እንታይ ክገብር ዘለኒ ኢለዮስ ተዓገስ ኢሉኒ ኢሉ። 2 ዓመት ኣብ ህድእ ኢለ ተዓጊሰ። ድሕሪ 2 ዓመት ጎይታ ንዖም ተዛሪብዎም፣ ብኽብሪ ወፂአ ኢሉ። ናይ ሓቂ ይነግረኩም ዘለኹ። ብኽብሪ። ናይ ሓቂ ይነግረኩም ዘለኹ። ብኽብሪ፣ ኣምላኽሲ ብኽብሪ። እንዳበኸዩ፣ ባሪኾም፣ ኣሕዋተይ። ኣብ ጎኑ ኮይኖም፣ ኣሕዋቱ። ከይተፈላለዩ፣ ከይተፈናጨሉ። ሰኣን ትዕግስቲ እኮ እዩ ምፍንጫል በዚሑ ዘሎ። ሰኣን ትዕግስቲ እኮ እዩ ምፍልላይ በዚሑ ዘሎ። ናብ ሓደ መንግስቲ ንኣቱ ሲ፣ ነናትካ ቴንዳ ምስራሕ እንታይ የምፅኦ? ዋ፣ ዘየድሊ? ናይ ሓቂ። ዘለኣለም ዘይተርፈኒ ኣነ ሓላፍነት። ስልጣን ዘይተርፈኒ። ዋ፣ እንታይ ገለ ምስ ኣሕዋተይ ዘይኣቱ? ዋ። የሱስ ንኸነጸውዕ ኢና እምበር ሽምና ከነጸውዕ ዘይተጸዋዕና። ያ፣ ንየሱስ ከነጸውዕ እኮ ኢና። ጎይታ የሱስ ክርስቶስ ነቦኡ ከርኢ እኮ እዩ ናብ ምድሪ መጺኡ። ኣብዚ ምድሪ ዝመጸሲ ኣሕዋተይ፣ ሓደ የሱስ ጥራይ ነቦኡ ኣግሂድዎ፣ ንዑ ገሊጽዎ፣ ነቦኡ ገሊጽዎ። ንሕና ኣሕዋተይ ንክርስቶስ ክንገልጽ ተጸዋዕና ሰባት ኢና። ሕጊ ብሙሴ መጸ፣ ጸጋን ሓቅን ድማ ብክርስቶስ ተገልጸ። ኣሕዋተይ፣ ከምቲ፣ እንታይ እዩ ዝብል፣ ከምቲ ነቦኡ ዝረኣናዮስ ኣብ ሕቑፎ ወዱ ንእግዚኣብሔር ኣምላኽ ርኢናዮ። እቲ ኣብ ሰማይ ዘሎ ኣምላኽሲ ኣባኻ ክረአ እዩ፣ ኣባኻ ክረአ እዩ፣ ኣባኻ ክረአ እዩ ዝደሊ። ናትካ ነገር የለን እኮ ኣሕዋተይ። ንርእስኻ ተዘይቀበጽካስ ኣይትስዕበንን ኢኻ እዩ ዝበለ እምበር፣ ርእስኻ ሒዝካ ምጻእ እሞ ሽርካ ክንከውን ኣይበለን። ኢሉ ድዩ? ዘይበለ። ናትካ ሒዝካ ምጻእ እሞ ሸር ኮይንና ብሓባር ንንበር ኣይበለን። ንሱ ዶ ይመጽእ? ምስኡ ኢና ሸር ንገብር። ሓቂ እየ። ገሌና ኢድ፣ ገሌና እግሪ፣ ገሌና ዓይኒ፣ ገሌና ኣፍንጫ፣ ገሌና ገለ ኮይንና ኢና ብሓባር ንኸይድ። ንሱ ብዘሎ ስጋ ንሕና ኸኣ በብክፍሊ ኣካላቱ ንሕና ኢና። ካብዚ ኣካል እዚ ወጺኻ ትዕግስቲ እንድሕር ስኢንካ ወጺኻ እሞ ኖክ ኣውት ትወጽእ። ይጥዕመካን እዩ። ምኽንያቱ ዮሃንስ 15 ጥራይ ኮፍ ኢሉ ጸንሐካ። ኣብቲ ጉንዲ ወይኒ ዘይጠብቕ እንታይ እዩ ዝኸውን? ትሓርር። ወለ ከመይ ገይሩ ክሰልጠካ? ኣይሰልጥን እዩ። ዋላ ሓዳር ትገብሩ ዘለኹም ኣሕዋተይ፣ ካብ ወለዲ ተመሪኩም ውፁ። ናይ ሓቂ ነግረኩም ኣሎ። ባዕለይ ዝገብሮ ገምታት ገለ ይትበሉ ኣሕዋተይ። ብዘይተፈጠርኩም ባዕልኹም ኣይተፈጠርኩም። ጉንዲ ኣለኩም፣ ሱር ኣለኩም። ናይ ሓቂ ብለኩም ኣለኹ። ተባሪኩም ውፁ። ተባሪኩም ቤት ጀምሩ ኣሕዋተይ። ናይ በረኸት ኣምላኽ እዩ ዘለና። ሰኣን ትዕግስቲ እኮ እዩ ኣሕዋተይ። ኦ ሃሌሉያ። ሉቃስ 21:19 እንታይ ኢሉ? ንነፍስኹም ብትዕግስትኹም እንታይ ኢሉ? ከተጥርይዋ ኢኹም እዩ ዝብል ኣሕዋተይ። ንነፍስና ብትዕግስትና ከነጥርያ ኢና። እዚ ናይ መጨረሽታ ዘበን ኣሕዋተይ፣ ፕሊስ ሓንቲ ነገር ክመኽረኩም። ናይ መጨረሽታ ግዜ፣ ናይ መጨረሽታ ዘበን ኢና ዘለና። ጎይታ የሱስ ክርስቶስ ንመጨረሽታ ዘበን ክገልጸ ከሎሲ እንታይ ኢሉ? ኣብ ናይ መወዳእታ ግዜ ዳግም ምምጻእካስ ከመይ ክኸውን ኢሎሞ? ውግእን ወረ ውግእን፣ ጥሜት፣ ፌራ፣ ምንቅጥቃጥ ምድሪ። እዚ ኮይኑ ኣይኮነን። ኣንቶም ኣሕዋተይ ኮይኑ ዶ ኣይኮነን? ወረ ገሊኡ ሓሊፍኩም ኢኹም። በቲ ጦርነት ዘለዎ ማእከል ሰንጢኩም ሓሊፍኩም ኣለኹም። ከምኡ ዶ ኣይኮነን? ፌራ፣ ምንቅጥቃጥ ምድሪ፣ ህዝቢ ኣብ ርእሲ ህዝቢ፣ መንግስቲ ኣብ ርእሲ መንግስቲ ክኸውን እዩ። ሰባት ሽዑ ኣሕሊፎም ንሓድሕዶም ክወሃቡ እዮም፣ ክጻላልኡ እዮም። ዓመጻ ስለ ዝበዝሐ ፍቕሪ ሕድሕድ ክዝሕል እዩ። ብድሕሪኡ እቲ ክሳብ መወዳእታ ዝዕገስ። ትዕግስቲ ብዙ እኮ እያ ዘላ ኣሕዋተይ። ትዕግስቲ እኮ ኣብዚኣ ዘላ። ሰባት ኣሕሊፎም እንዳተዋሃቡ፣ ሰባት እንዳተጻላልኡ፣ ሰባት እንዳተሓማመዩ፣ ሰባት ተዓገስ ዶ? ኣብ ቦታኻ ዶ ትኸውን? እንዳጸልኡኻ ተፍቅር ዶ? እንዳመሓመዩኻ ትምዕድ ዶ? ኣሕዋተይ፣ ክጸፍዑኻ ከለዉሲ ኣሕዋተይ፣ እታ ሓንቲ ትቦም ዶ እዩ? ክሳብ ከንድዝስ ትዕግስተኛ ዲኻ? ኣሕዋተይ፣ ህያብ መንፈስ ክህልወና ይኽእል እዩ። ህያብ መንፈስ ክህልወና ይኽእል እዩ። ንኹልና ድማ ኣለና። ብመዓልቱ ክግለጽ ከኣ ንጽበዮ። ህያብ መንፈስ ኣለዎ፣ ንኹሉ ሰብ ኣለዎ። ንገሊኡ ቃል ጥበብ፣ ንገሊኡ ቃል ፍልጠት፣ ንገሊኡ ምልላይ መናፍስቲ፣ ንገሊኡ ግብሪ ሓይሊ፣ ንገሊኡ ናይ ሃዋርነት ጸጋ፣ ንገሊኡ ናይ ወንጌላውን ዝተፈላለየ ኣሎ። ምኽንያቱ ኣብ ኣካሉ ዘሎ ኩሉ ውህበት ዘይብሉ ሰብ የለን። ህያብ መንፈስ ኣለካ፣ ፍረ መንፈስ እንተዘይብልካ እንታይ ዓብሰልካ? እንታይ ዓብሰልካ? ዋላ ተኣምራት ግበር፣ ሰባት ፈውስ፣ ዋላ ሕሙማት ኣጥዒ። ህያብ መንፈስ ኣለካ፣ ፍረ መንፈስ እንተዘይብልካ ንመንግስቲ ኣምላኽ ኣይትኣቱን ኢኻ። እታ መጨረሻ ማዕጾ እንታይ እያ ትሓትት? ብስምካ ኣጋንንቲ ውፂና፣ so what? ብስምካ ተኣምራት ጌርና፣ ኣይፈልጠካን። እኳ ክትመጽእ ኣሕዋተይ። ጠምየ ኣብሊዕኻኒ፣ ጸሚኤ ኣስቲኻኒ፣ ሓሚመ በጺሕካኒ። ፍረ መንፈስ እኮ ኣሕዋተይ። እዚ እኮ ብትዕግስቲ ዝኸውን እንዳጸልአካ። እንዳጸልአኒ ከሎ ሓወይሲ ኳኲዑንስ ከፊተ ከእትዎ ከለኹ። ከእትዎ ከለኹ ጸልአኒ እኮ ፈልጥ ኣለኹ እኮ። ከብልዖ ከለኹ፣ ነቲ እኩይ ብሰናይ ክስዕሮ ከለኹ። ሎሚ ዝጸልአኩም ሰብ ትፈልጥዎ ነገር ተለኩም በጃኹም ኣጋብዝዎ። ሎም መዓንቲ፣ ሎም መዓንቲ ምሳሕ ዓዲመካ ኣለኹ ብራዘር በልዎ። ከይትሓብኦ ከኣ ንገርዎ። ኣትክኽ እንዲኻ ኣቢልካ ነርካ፣ ሎሚ ግን ምሕረት ገይረልካ ኣለኹ። ንገርዎ። ጽርይቲ ቅንዕቲ ደብዳቤ። ኣትክኽ ኣቢልካ እንዲኻ ነርካ ብራዘር፣ ሎሚ ግን ምሕረት ገይረልካ ኣለኹ። ናትኣኻ ምሳሕ ኣብ መወዳእታ። ክሳብ መዓዝ ኢና ንዕገስ? እንታይ እኮ ይፈለጥካን እኮ ኣትኪኹኒ እኮ እዩ። ኣትኪኻትኒ እኮ እያ። ካውንስሊንግ ንገብር ኢና ንሕና ቅዱሳን ኣሕዋተይ። በቲ ኣምላኽ ዘብዝሐልና ጸጋ ባዕልና ኣይኮናን። ዋላ ሓንቲ ግን ፍልጠት የብልናን። ፍልጠትና ክርስቶስ ጥራይ እዩ። ኣባና ኮይኑ ዝዛረብ ሕራይ ይብሉና። ዓበይቲ ኣናእሽቱ ሕራይ ኢሎም በኽዮም ዝተዓረቑ። ፕሬዝ ጋድ ኢኻ ትብል። ኣይ እዚ ጎይታ ጥዑም። ያ ምኽንያቱ ጎይታ እዩ ዝዓርቆ እምበር ክንደይ ዝተምሃሩ ሰባት ክትዓረኮ ከቢድ እኮ እዩ። ክንደይ ገንጋናት ክንደይ ርእሲ ገምታት ግን ዘለዎም ኣታ። ጎይታ ጸጋ ኣብዚሑልካ ክትዓርቕ እምበር ዋው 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 ኢኻ ትብል። ኣታ ጸጋ ኣብዚሑ። ጸጋ ኣምላኽ እዩ ቅዱሳን ኣሕዋተይ። ክሳብ መዓዝ ኢኻ ትዕገሱ? እስኪ ሕተትዋ ንርእስኹም። እስኪ ጥቓኹም ዘሎ ክሳብ መዓዝ እየ ዝዕገስ በልዎ። መልሱ ያዕቆብ ምዕራፍ 5:7 ንኽፈት። ያዕቆብ ምዕራፍ 5:7። ብዙሓት ግን ክርእየኩም ከለኹ መጽሓፍ ቅዱስ ኣይትሕዙን ኢኹም። ዝገርመኒ ኸኣ ንሱ እዩ። ኦ፣ ጎይታ ይባረኽ። ዋው። ሰሊጥኩም ዶ ንዓዝዓዝ? እሞ እዚ ስክሪን ዳ ክኸይድ ድዩ ምሳኹም? እዚ እኮ እዚ ቃል እዚ እኮ ኣብ ኢድኩም ሒዝኩሞ ሬስቶራንት ክትኣትዉ፣ ስታርባክስ ክትኣትዉ፣ ገለ ክትኣትዉ፣ ወታደር ብዘይ መሳርያ እንተ ኣለዎ ሒዝኩሞ ክትኣትዉ እኮ ኣሕዋተይ። ሓደ ሓደ ግዜ ኣፍ ደገ እኮ እዩ ዝኸፍተልኩም መጽሓፍ ቅዱስ ሒዝኩም ትከዱ። ክፍት እዩ ዘብሎ በቃ። ኣታ ብራዘር ንዓባ ቃል ኣምላኽ ንገረና ዝብለካ ኣይስእንን ኢኻ። ንበዓል ሃዋርያ ጳውሎስ ከምኡ እዮም ተባሂሎም። ገለ ቃል ዝንገር ዘለኩም ተባሂሎም። መለለዪ ነይርዎም እዩ። መለለዪ የብልኩም ገለ የብልኩም እንዳሞ ዝላም ከቢድ እንድዩ። መጽሓፍ ቅዱስ ሲሪየስ ንሕሜታ ኣይትዕድምን እያ። መጽሓፍ ቅዱስ ሒዝኩም ስታርባክስ እንድሕር ኣቲኹም ተሞተ ሓደ ሰብ ሕሜታ ሒዝልኩም ኣይመጽን እዩ። ርኢ ኣቢልኩም ኦ ኦ ኦ ኦ ዘሊፉ ዘሊፉ ገድፈኒ ኢሉ እዚ ሂቡ ሂቡ ገድፈኒ ኢልኩም እዩ ዝኸይድ ኣሕዋተይ። መጽሓፍ ቅዱስ ይሓዝካ እንዳ የሰክመካ ጽቡቅ ገይሩ። ጌታ ዝበሃል ዘሎ ሰሚዕካ ዲኻ ግን እብለካ። ናይ ዘመኑ ቫይረስ ኮፍ ኣቢልልካ ከይድ። ብቓል ኣምላኽ ክንዲ ተስተንትን ብኡ ከተስተንትን ትሓድር። ድብድብ ሓቢጥካ ቸርች ትመጽእ ኢልካ ንኹላ ከምዚ ጌርካ ትርኢ። ያዕቆብ ምዕራፍ 5:7 ንኽፈት ኣሕዋተይ። ቀልጢፈ ክውድእ። ያዕቆብ 5:7። ኦ፣ ኣብዚ ኣላ። እምበኣርሲ ኣሕዋተይ ክሳብ ምጽኣት ጎይታ እንታይ ግበሩ? ክሳብ መዓዝ ዳ ንዕገስ? ፕሬዝ ጋድ። ሽዑ እንታይ ኢሉ? እንሆ ሓረስታይ ነቲ ክቡር ፍረ ምድሪ እንታይ ዝገብሮ? ክሳብ ዝረኽቦ ይዕገስ እዩ ኢሉ ኣሕዋተይ። ክልተ ትዕግስቲ፣ ሸውዓተ ትዕግስቲ ኣለዋ ብኣ። ንስኻትኩም ከኣ ምጽኣት ጎይታ ቀሪቡ እዩ እሞ ተዓገሱ፣ ልብኹም ድማ ኣጽንዑ። ሰለስተ። ክንፈሪ ክትፈርዩ ደደልዩ ኣሕዋተይ ትዕግስቲ ትሓትት እያ። ኣቐዲመ ነጊረኩም ነይረ ብዛዕባ ወንጌል። ወንጌል ኣሕዋተይ ፕሮሰስ እዩ፣ መስርሕ እምበር ፍጻሜ ኣይኮነን። ጳውሎስ ተኸለ፣ ኣፖሎስ ኣስትየ፣ እግዚኣብሔር ኣምላኽ ኣብቆለ። ኣሕዋተይ ፕሮሰስ እዩ ኣሕዋተይ። ዝዘራእኻዮ ቃል ናይ ግድነት እዩ ክበቁል። ሓደ ሓደ ግዜ እኮ ኣብዚ ትምስክሩሎም ኣብ ገለ ዓዲ ምስ ገሽኩም በቃ ዝደሓኑ ሰባት ትረኽቡ። ኣነ መስኪረልካ ነይረ ትብሉ። እወ ሓደ መዓልቲ ከምዚ ቦታ መስኪርካለይ፣ ሕጂ ግን ርኢኻ ጎይታ ረድእኒ ገለ ትብሉ። ገሊኦም ኣገልገልቲ ኮይኖም ዝጸንሑኹም፣ ገሊኦም ሰባት ኮይኖም ዝጸንሑ። ናይ ሓቂ ይነግረኩም ኣሎ። ዝርኡ ቃል ኣምላኽ። ቃል ኣምላኽ ዘርኢ ድማ ቃል ኣምላኽ ዘርኢ ሓረስታይ ዘርኢ እንድሕር ኣለዎ ጥራይ እዩ ዝዘርእ። ሓቀይ? ስለዚ ሓረስቶት ኢኹም ኩልኹም ኣሕዋተይ፣ ብጃኹም ቃል ኣምላኽ ሕዝዎ። ነቲ መጽሓፍ ቅዱስ ሕዝዎ ኣይኮንኩን ዝብለኩም ዘሎ፣ ቃል ኣምላኽ ሕዝዎ። ክብሪ ንኣምላኽ ይኹን። ቁጽሪ 8፣ ንስኻትኩም ከኣ ምጽኣት ጎይታ ቀሪባ እያ እሞ ተዓገሱ፣ ልብኹም ድማ ኣጽንዑ። ኣሕዋተየ ከይትፍረዱ ኣብ ንሓድሕድኩም ኤህ ኣይትበሉ ኢሉ። እቲ ፈራዲ ኣብ ኣፍ ደገ ቤት ደው ኢሉ ኣሎ። ኣቱም ኣሕዋትና፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳርን መከራ ትዕግስትን ግበርዎም ኢሉ። እንሆ ነቶም እተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ እዮብ ሰሚዕኹም ኣለኹም እሞ፣ እግዚኣብሔር ከኣ ብዙሕ ለውሃትን ዝመልአ ድንጋጸን እዩ እሞ፣ ነቲ እግዚኣብሔር ዝገበረሉ መወዳእታ ርኢኹም ኣለኹም። ብትዕግስቱ እዩ መወዳእታ ጽቡቕ ኮይኑ። መጀመርያኻ ሕማቕ እንተኾነ፣ ዳሕራይካ ጽቡቕ ክኸውን እዩ። መጀመርያኻ ብፈተና ክተበርትዕ እኳ፣ ሓደ ሓደ ግዜ እኮ ኣብ ገዛ እንዳቦታትና እንዳዴታትና እኮ ካብ ባል እና ከምዛ ናይ ዮሴፍ ትድረበና ነገራት ኣላ። ክብሪ ኣላ። ሓቂ ዶ? ኣነ ወዲ እከለ፣ ከምዚ ኢልካ ትኸይድ። ኣነ ወዲ እከለ ዶ፣ ኣነ ወዲ እከለ ገለ ትብል። ኣብዚኣ ካባ መቸም ኣላትካ፣ ሽም ኣላትካ። ወይ ወዲ ፊተውራሪ ትኸውን፣ ወይ ወዲ ቀኛዝማች ትኸውን፣ ገለስ ኣላ መቸም። ሓቂ ዶ? ወይ ሃብታማት ትኾኑ፣ ወይ ገለ ምሁራት ትኾኑ፣ ገለ መቸም ተብለካ ኣላ። ቁሩብ ጽንሕ ኢልካ ዝሕድጉኻ ከኣ ትረክብ። ኣይትረክብን ኢኻ ዝሕድጉኻ። ትረክብ እምበር ዝሕድጉኻ ኣለዉ፣ ዝሕድጉኻ፣ ደድሕሬኻ ዝኸዱ ዝሕድጉኻ ኣለዉ። ካልኣይቲ ድማ ክብሪ ኣብ ቤተ ክርስቲያን ምስ መጽኻ ኢኻ ትረኽባ። ሓቂ ዶ? ንስኻ ከለ፣ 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 ከለ በቃ ሓፍ ኣብሉኻ። ንስኻ እኮ ወንጌላዊ ኢኻ፣ ንስኻ እኮ ሰባኺ ኢኻ፣ ንስኻ እኮ ገለ ይብሉኻ። ጽንሕ ኢሎም ድማ፣ ክድ፣ እዚ ገለ ቅንጥጥጥጥጥ ኣቢሎም ኮፍ ኣብሉኻ። ሓቂ ዶ? ኣብ ከምዚኣ ክትበጽሕ ከለኻ ተዓገስ። እዮብ እኮ ኣሕዋተይ፣ መጺኦምሲ ደቅኻ ጠፊኦም ተበልዎሲ እንታይ ኢሉ? እንታይ ኢሉ? እግዚኣብሔር ሃበ፣ እግዚኣብሔር ወሰደ። ደው ኣይበለን እኮ። ስም እግዚኣብሔር ኣምላኽ ይመስገን። ስለ ዝለመዶ እዩ ኣሕዋተይ፣ ብትዕግስቲ ምስጋና ስለ ዝለመደ እዩ። ዝዕገሱ ሰባት ምስጋና እዮም ዘብጽሑ። ምኽንያቱ የዒንቶም ዘበለ ኩሉ ናብ እግዚኣብሔር እዩ። ዝዕገሱ ሰባት ናብቲ ጀማርን ደምዳምን እምነቶም ናብ እግዚኣብሔር እዮም ዝጥምቱ። ዳዊት ከምኡ እዩ ኣሕዋተይ፣ ኣብ ርባ ርባ ድነ ሞት ኮይኑሲ በቃ ንላዕሊ ይጥምት ነይሩ። ረድኤተይ ካበይ ዝመጸኒ? ካብ ሰማይን ምድሪ ዝፈጠረ ኣምላኽ ዶ ኣይኮነን ይብል ነይሩ። ንሳኦል እኳ ተሰሪሑ ህንጻ ኣቢሎም ኮፍ እንተበለሉ ንክቐትሎ ዕድል እኳ እንተነበሮ፣ ኖ ኣይገብራን ኢሉ። ተዓጊሰ ክውዳእ ኢሉ። ተዓጊሰ እንታይ ክገብራ እየ? ክውዳእ እየ። ኣሕዋተይ፣ ክብሪ ንእግዚኣብሔር ኣምላኽ ይኹን። ሃሌሉያ። ስም እግዚኣብሔር ኣምላኽ ይመስገን። ሓቂ ሓደ ነገር ኣሕዋተይ፣ እግዚኣብሔር ኣምላኽ ክዛረበኩም ከም ዘሎ I feel it፣ ይኣምን ኣለኹ። ንሓቂ ብትዕግስቲ ክትውድእዎ ጉያኹም እግዚኣብሔር ናይ ሓቂ ደልየኩም ኣሎ። ብሓቂ እዚ ጉዕዞ ሒዝኩሞ ዘለኹም ጉዕዞ ክርስትና እግዚኣብሔር ብትዕግስቲ ክትውድእዎ ይደልየኩም ኣሎ። ብሓቂ ይደልየኩም ኣሎ እግዚኣብሔር ኣምላኽ። ብዘይ ትዕግስቲ ግን ኣሕዋተይ ነቲ ተስፋ ኣይትረኽብዎን ኢኹም። ተስፋ ዘለና ሰባት ኮይን ኣሕዋተይ፣ ተስፋ ዘለና፣ ናይ ዘለኣለም ህይወት ዘለና፣ ነዛ ስጋዊት ዘይኮነሲ ናይ ዘለኣለም ዝኾነ ተስፋ ኣለና። ነዚኣ ብትዕግስቲ ኢኻ ትወርሳ። ነዚኣ ብትዕግስቲ ኢና ንወርሳ። ናይ ዘለኣለም ህይወት ኣሎና ኣሕዋተይ። ንሕና ዘለኣለማውያን ኢና። ዋላ ሓጥኣን ዘለኣለማውያን ይኹኑ እሞ ኣሕዋተይ፣ ንሕና ግን ዘለኣለማዊ ህይወት እዩ ዘለና፣ ሞት ኣይኮነን ዘለና። ግን ነዚኣ ብምንታይ? ብትዕግስቲ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ኢዮብሲ ተዓጊሱ፣ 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 ካብቲ ቀዳማይ ዳሕራይ ጸቢቑ። ኢዮብ ኣሕዋተይ፣ ባህርያት ናይ ትዕጉሳት ሰባትሲ ምስጋና እዩ። ባህርያት ናይ ዕጉሳት ሰባት ምስጋና እዩ፣ ምስጋና እዮም ዘብዝሑ። ከጉረምርሙ ፍጹም ኣይትሰምዖምን ኢኻ። መን እዮም ዘጉረምርሙ ተልኩም ኣሕዋተይ? ትዕግስቲ ዘይብሎም ሰባት፣ ዘይዕገሱ ሰባት ኩሉ ሻዕ መጉረምረምቲ እዮም። እግዚኣብሔር ኣምላኽ ይመስገን። ካልኣይ ንፈረየሉ ፍረ ድማ ሉቃስ ምዕራፍ 8 እንድሕር ገንጺልና፣ ሉቃስ ምዕራፍ 8 ብዛዕባ እቶም ኣርባዕተ ዓይነት ዘርኢ ይዛረብ። እቲ ገሊኡ ኣብ ጥቓ መንገዲ፣ ሓቀይ፣ ምስ ተዘርአሲ ምስትውዓል ስለ ዘየለ ገፊፉ ይወስዶ። እቲ ካልኣይ ከ ኣብ ሒደት ሓመድ ዘለዎ ይዝራእ እሞ እንታይ ይከውን? ንግዜኡ ሱር ዘለዎ። ፈተና ምስ መጸ እንታይ ይገብር? ኣይትዕገስን እዩ። ይሃድም፣ ጠላሚ ይኸውን፣ ይኸይድ ቃል ኣምላኽ። እቲ ሳልሳይ ከ? ሳልሳይ ኣሜሪካ እያ። ኣሜን ዶ ንበላ? ሓልዮት ሓዳር፣ ምዕሻው ሃብቲ ዓለም፣ ጠዋው እዩ፣ ከረው ኣቢሉ ከምዚ ገይሩ ይሕዘና። ሓቀይ? ሽዑ ሓደ ሓደ ግዜ እኮ ኦንኮል ኢና ንኾን። ኦንኮል ክርስትያን ትፈልጥዎም ዲኹም? ኦንኮል ክርስትያን ዝበሃሉ እኮ ኣለዉ ኣሜሪካ። ፓርት ታይም ክርስትያን፣ ፉል ታይም ክርስትያን ዝበሃሉ ኣለዉ። ኦንኮል ክርስትያን፣ ያ፣ ኦንኮል ክርስትያን ማለት ተደዊሎም ዝጽውዑ። ኣንታ በጃኻ ኣባ ቸርች ምጻእ፣ ግደፍ እባ ግደፍ፣ ስራሕ እንዲ በዚሑኒ፣ ክልተ ስራሕ ሒዘ። ወይለይ። ዋ፣ ከምኡ ኢኻ ትኸውን፣ ሓልዮት ሓዳር፣ ምዕሻው ሃብቲ ዓለም፣ ክልተ ስራሕ ሓኒቑ ምስ ሓዘካ ገለ፣ ሽዑ በቃ ምኽንያት ብምኽንያት ኢኻ ትኸውን። ክትሃድም ጥራይ ኢኻ ትደሊ። ሓቂ፣ ከምኡ ዓይነት ክርስትያን ኣለዉ። ገሊኦም ከዓ ፓርት ታይም ኣለዉ። ሪ ጥፍእ፣ ሪ ጥፍእ፣ ሪ ጥፍእ ዝበሃሉ። ዋ፣ ክልተ ሰንበት መፁ፣ ባዕሎም ስኬጅዋል ዘውፅላ፣ ክልተ ሰንበት ከዓ ግብ። ፉል ታይም ክርስትያን ድማ ኣለዉ ቅዱሳን ኣሕዋተይ። ጸሎት ኣየቋርጹ፣ ባይብል ስታዲ ኣየቋርጹ፣ ኣብ ሓዘን ኣየቋርጹ፣ ኣብ ገለ ኣየቋርጹ። እዚኣቶም ትዕግስተኛታት እዮም። ኣሜን ንበሎም ኣሕዋተይ። ዋ፣ ፍጹም ኣየቋርጹን እዮም። ዋላ እንዳጸለዎም እንዳሓዘን ይኸዱ። በቃ እንዳገለ ይኸዱ። በቃ ከምዚኣ እዮም ዝኸዱ ኣሕዋተይ። እዚኣቶም በቃ ኣይቋረጹን እዮም። ፍቕሮም ኣይትልወጥን እያ። ሓንቲ ህይወቶም ፍጹም ኣይትልወጥን እያ። ምኽንያቱ ኣብ ቃል ኣምላኽ ተሰረተ ህይወት ኣለዎም። ኣብ ቃል ኣምላኽ ተሰረተ ህይወት ዘለዎ ሰብ ኣሕዋተይ ኣይልወጥን እዩ። ናይ ሓቂ ይብለኩም ኣለኹ፣ ኣይልወጥን እዩ። እንዳጸላየ እንዶ የፍቅረካ። በቃ ሓንቲ ሓንሳብ ንኣሕዋተይ ተመስልኩም ተዓዘቦም፣ ኣይልወጥን እዩ። ስለዚ ሕጂ ኣሕዋተይ ፉል ታይም ኣገልገልቲ ክትኮኑ ሓደራኹም። ሉቃስ 8ይ ምዕራፍ 15፣ እቲ ራብዓይ ግና ኣብ ምንታይ? ኣብ ጽቡቕን ኣብ ቅኑዕን ልቢ ነቲ ቃል ኣምላኽ ዝዓቑሮ እሞ ብትዕግስቲ ፍረ ይፈሪ። ኣሕዋተይ፣ ንቃል ኣምላኽ ክመጽእ ከሎ ቅንዕና ልቢ ይደሊ፣ ጽቡቕ ልቢ ይደሊ። ኣሕዋተይ፣ እግዚኣብሔር ኣምላኽ እመኑ ኣይትእመኑ ንልቢ እዩ ዝጥምት እምበር ንኣክቲቪቲ ናይ በዓል ኢሳቆ ኣይጥምትን እዩ። ኣለኹም ዶ? ኢሳቆ ብዛዕባ ይዛረብ ዘለኹ። ካልኣይ ኢሳቆ ተሎ ንዓኻ እዩ ጥራይ በለኒ። ኣለኹም ዶ? እግዚኣብሔር ኣምላኽ ናበይ ይጥምት ኣሕዋተይ? ናብ ልቢ ይጥምት። ዳዊት ወዲ እሰይ እዚ ከም ልበይ ዝበሎሲ ብምንታይ ኮን ይኸውን ኢለ ሓደ መዓልቲ ሓሲበ፣ ሓሲበ፣ ሓሲበ። ዋ፣ ቅድሚኡ ነይሩ እንድዩ ሳሙኤል። ካብ ዳን ክሳብ ብኤር ሸባዕሲ ካብ ኣንደበቱ ዝተነበዮ ትንቢት ቃል ጠብ ዘይበለ፣ ምንም እንከን ዘይረኸበቶ። ሰበይቲ እናማቲ ጠመተ፣ ሰብኣይ ኣቕተለ፣ ገለ ገበረሲ፣ ከመይ ገይሩ እዩ ነዚ ሰብ እዚ ወሲድዎ? ከም ልበይ ኢልዎ ኣምላኽ። ለካ ዳዊት ካሊእ ሚስጥር ኣለዎ። ኣሕዋተይ፣ ካሊእ ሚስጥር ኣለዎ። የዒንቱን ልቡን ናብ ታቦት ነይሩ። ኣለኹም ዶ ኣሕዋተይ? ታቦት እግዚኣብሔር ኣምላኽ ተሰኪምኩም ዘለኹም፣ ቃል እግዚኣብሔር ኣምላኽ ኣብ ውሽጥኹም ዘሎ፣ እግዚኣብሔር ንዑ እዩ ዝጥምቶ። ምኽንያቱ ራእይ ዮሃንስ ምዕራፍ 3:10 ንቓል ትዕግስተይ ስለ ዝሓለኻ ኢልዎ። ኣነ ድማ ካብታ ንሙሉእ ዓለም ትመጽእ ፈተና ድማ ክሕልወካ እየ። ነቲ ቃልሲ ኣሕዋተይ፣ ነቲ ቃል ኣምላኽሲ ምስ ሰማዕካዮ ብትዕግስቲ ትሕልዎ፣ ከይትፍንዎ ምንቲ። እንድሕር ፈኒኻዮ ክሃጉግ እዩ። እንድሕር ፈኒኻዮ ኣይትፈርን ኢኻ። ቃል እግዚኣብሔር ኣምላኽ ዘፍርየና ቅዱሳን ኣሕዋተይ ኣብ ቅኑዕ ልቢ ቅንዕና ክህልወና ኣለዎ። ዘይቅኑዕ ልቢ ተለካ በፂሐትና እያ። እግዚኣብሔር መስቲ ቅኑዕ ቅኑዕ እዩ። ሓደ ሓደ ግዜ ኔጋቲቭ ዝኾነ ማይንድ እንድሕር ኣለና ፖፕ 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 ኣብ ርእስኻ ገለ ስፊርካ ኣለኻ ማለት እዩ። ሓቂ እየ። ኢንተርፕሬተር ዝገብሩ ከምታት ገለ፣ ኣይ፣ ከምዚ ማለት እኮ ከምዚ እዩ፣ ከምዚ ማለት እኮ ከምዚ እዩ፣ ከምታት ገለ እንድሕር ክትብል ጀሚርካ ትርጁማን ኣብ ምሁርካ ኣቲኻ ቻው። ያ ካምቢያ ቮሎ ተጌርካዮም ኣለኻ፣ ዘሽርፉ ኣለዉ ዘረባ። ያ፣ እዚ ንጽህና ኣይኮነን፣ ቅንዕና ኣይኮነን። ከም ዘለዎ ነቲ ቃል ተቐበሎ፣ ተገድስ ቃል ኣምላኽ ተቐበሎ። ተቐቢልካ ኣብ ቅኑዕ ልቢ እትዎ። ክፈሪ እዩ፣ ንስኻ ኸዓ ክትባረኽ ኢኻ። እዋ፣ ነቲ ቃል ኣምላኽ ከም ቃል ኣምላኽ ጌርካ ስምዓዮ። ነቲ ቃል ኣምላኽ ከም ቃል ኣምላኽ ጌርካ ተቐበሎ። ሽዑ ፍሬኻ ትፈሪ። ንቃል ኣምላኽ ከም ቃል ኣምላኽ ጌርካ እንድሕር ዘይተቐበልካዮ ባዕልኻ ክትትርጉሞ እንድሕር ጀሚርካ ኣንጻር ኣምላኽ ኮንካ ኣለኻ። ኣምላኽ ይመስገን። ናይ መወዳእታ ጥቕሲ፣ ናይ መወዳእታ ድየ? ጎይታ ይባረኽ። ክብሪ ንኣምላኽ ይኹን። ኣብ ቤተ ክርስቲያን ትዕግስቲ የድሊ እዩ፣ እዚ ኸዓ ንመራሕቲ። ቀዳማይ ተሰሎንቄ ምዕራፍ 5 ካብ 12 ክሳብ 14 ዘሎ፣ ግናኸ ኣቱም ኣሕዋትና ነቶም ኣባኻትኩም ዝጽዕሩን ብጎይታ ዝመርሑኹምን ዝምዕዱኹምን ክትፈልጥዎም ንልምነኩም ኣሎና። ስለዚ ስለቲ ዕዮኦም ብብዙሕ ብሉጽ ፍቕሪ ኣኽብርዎም። ንሓድሕድኩም ብሰላም ንበሩ። ኣቱም ኣሕዋትና ነቶም ብዘይ ስርዓት ዝመላለሱ ግንሕዎም። ነቶም ድኹማት ደግፍዎም። ንኹላቶም ተዓገስዎም ኢልና ንነግረኩም ኣለና። እቶም ኣገልገልቲ ድማ ትዕግስቲ የድልዮም እዩ። ንኹሎም ክዕገስዎም፣ ምኽንያቱ ከም ናይ ኖህ መርከብ እያ ቤተክርስትያን። ኣለና ዶ? ከም ናይ ኖህ መርከብ እያ። ምኽንያቱ ቤተክርስትያን እንድሕር ርኢናያ በብዓይነቱ ባህሪ ዘለዋ ሒዛ እያ ኮፍ ኢላ ዘላ። ሓቂ ዶ? ናይ ኖህ መርከብ ሸሞንተ እንዲዮም ነይሮም እቶም ኣገልገልቲ። በዓል ተመን ነይሮም፣ በዓል ገበል ነይሮም፣ በዓል ገጀፍቲ፣ በዓል ሓርማዝ ነይሮም፣ በዓል ገለ ነይሮም፣ በብናቶም እዮም ነይሮም ኣሕዋተይ። ሓደ ሓደ ግዜ እኮ ከምኡ ባህሪ ነይሩና ክኸውን ይክእል እኮ እዩ። ኣይነበርናን እንዲ? ንተኾብ ሰባት ኣይነበርናን ዲና? ሓቂ ዶ? ናብ ጎይታ ምስ መጸና ኢና ተቐይርና እምበር፣ ብጣዕሚ ብጣዕሚ ተተኾብቲ ሰባት ኢና ነይርና። ግን ብትዕግስቲ ናበይ ተብጽሖም? ናብቲ ኣምላኽ ዝበለካ ቦታ ተብጽሖም። ሽዑ ክኸዱ ከለዉ እንዳተለወጡ፣ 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 እንዳተለወጡ ናብ ምስሊ ኣርኣይኡ ናብ ክርስቶስ እዮም ዝመስሉ። ኣሕዋተይ፣ ንሕና ንክርስቶስ፣ ክርስቶስ ሰንተር፣ ክርስቶስ ክንከውን ኢና ተጸዊዕና እምበር፣ ሓቂ ዶ? ሰባኺ ክንከውን ኣይተጸዋዕናን። እዚ ሽም ዘሎ ብምሉኡ ኣይተጸዋዕናን። ኣይተጸዋዕናን። ንሓቂ ነግረኩም ኣለኹ። ኣነ ሓደ ካብ ሽም መጽሓፍ ቅዱስ ይብል እዩ፣ ንገሊኦም ወንጌላውያን ገለ ይብል እዩ። ኣሕዋተይ ግን ኣነ ሓውና ኢሳቅ በሉኒ እየ ዝብሎም። ዋላ ሓንቲ ቃል ካልእ ይትረፈኒ። ባርያ ኢሳቅ። ክልቲ እንድያ እዚኣ። መና እንዳት ንክርስቶስ ዘይትመስል ሽም ተሓዝካ እንታይ ዓብሰልካ? ይዓብስ ድዩ? ተሰሎንቄ ቅዱሳን ኣሕዋተይ፣ ኣብ ሓፂር ግዜ ዝተለወጡ እሞ ንምጽኣት ጎይታ የሱስ ክርስቶስ ድልዋት ዝነበሩ፣ እምነቶምን ፍቕሮምን ተስፋኦምን ድማ ብኣምላኽ ባህ ዝበሎም ሰባት እዮም ነይሮም። ኣዝዮም ዘደንቑ ነይሮም። ኣብ መጽሓፍ ቅዱስ ብጣዕሚ እንደንቖም ሰባት ኣለዉ። ሰብ ገላትያ ዘይኮኑ ኣይነደንቖምን ኢና። ሰብ ቆሮንጦስ ኣይድነቑን እዮም ኣሕዋተይ እንድሕር ርኢናዮም። ሰብ ፊልጵን ሰብ ተሰሎንቄን ግና ብጣዕሚ ዝድነቑ ሰባት እዮም። እምነቶምን ፍቕሮም ክሳብ ኣካያ፣ ክሳብ ወሰን ምድሪ ዝተሰምዑ ሰባት እዮም። ምኽንያቱ ቀዳማይ ተሰሎንቄ ካብ 1 ክሳብ 3 ቃል እግዚኣብሔር ኣምላክ ክዛረብ ከሎ ከምዚ ይብል፣ ቅዱሳን ኣሕዋተይ፣ ክብሪ ንኣምላኽ ይኹን። ተቐልጠፍኩስ ይትሓዙለይ፣ የርክብ እየ ዘለኹ። ቁጽሪ 3፣ ኣብ ቅድሚ ኣምላኽን ኣቦናን፣ ኣብ ቅድሚ ኣምላኽናን ኣቦናን ነቲ ግብሪ እምነትኩም፣ ጻዕሪ ፍቕርኹም፣ ትዕግስቲ ተስፋኹምን ኣብ ጎይታና የሱስ ክርስቶስ ከየብኮርና ኣብ ጸሎትና ኩሉ ሳዕ እናዘከርናኩም ብዛዕባ ኩልኻትኩም ንኣምላኽ ነመስግኖ ኣለና እዩ። ሰብ ተሰሎንቄ ብዛዕባ ምጽኣት የሱስ ክርስቶስ ንኽጽበዩሲ ብብዙሕ መከራ፣ ብብዙሕ ሽግር ዝሓለፉ ሰባት እዮም። ብሕልፊ ኣብ ካልኣይ ተሰሎንቄ ቁጽሪ 3 እንድሕር ርኢናዮ ዘገርም ጽሑፍ ኣሎ። ዘገርም፣ ብጣዕሚ ዘገርም ኣሎ። ካልኣይ ተሰሎንቄ ምዕራፍ 1 ካብ 3፣ ይቕሬታ። ኣቱም ኣሕዋትና፣ እምነትኩም ኣዝያ ስለ ዝዓበየት፣ እታ ፍቕሪ ነፍሲ ወከፍ ናይ ኩልኻትኩም ከኣ ኣብ ንሓድሕድኩም ስለ ዝዓዘዘት፣ ቅኑዕ እሞ፣ ብዛዕባኹም ኩሉ ሳዕ ንኣምላኽ ከነመስግኖ ግቡእና እዩ። እምበኣርሲ ንሕና ባዕላትና ብትዕግስትኹምን እምነትኩምን በቲ ዝጾርኩምዎ ኩሉ ስደትን ጸበባን ብኣኻትኩም ኣብ ማሕበር ንምካሕ ኢና ኢሉ። እቲ ትዕግስቶምሲ ጸበባ መከራ ነይርዎም እዩ። ኣነ ትዕግስተኛ እየ ዝብል ብመከራ ዝሓለፈ ሰብ ትዕግስተኛ ኣይኮነን። ኣበይ ተፈቲኑ? ኣይተፈተነን። እግዚኣብሔር ትዕግስቲ ሃበኒ፣ ትዕግስቲ ሃበኒ ኢልኩሞ ትፈልጡ? ከምኡ ኢልኩም ለሚንኩም ትፈልጡ? በቃ የለን፣ ከምኡ ይልምንን። ሓቀይ ዶ? እግዚኣብሔር ማኪና ሃበኒ፣ ማኪና ሃበኒ፣ ሰበይቲ ሃበኒ፣ ገለ ጥራይ ኢና ንብል። ትዕግስቲ ብሃበኒ ንበል። እግዚኣብሔር ኣምላኽ በዓል ማርቴሎ ክሰደልካ፣ መጋዝ ዝሰደልካ እግዚኣብሔር፣ መጋዝ ዝኾነ ሰብ፣ ሕርሕር፣ ሕርሕር፣ ሕርሕር ዘብለካ ሰብ፣ ትዕገስ ኣሎ። ምክንያቱ ትዕግስቲ ብመከራ እያ ትፍተን እምበር፣ ትዕግስቲ ናብ ምንታይ እሞ ክትፍተን ዳ? ትዕግስቲ ብመከራ እያ ትፍተን። ስርሐኒ፣ ጎይታ ስርሐኒ፣ በቃ ዝተለወጠ ሰብ ክኸውን ኢልኩም ከጸሊኹም ትፈልጡ? ብጣዕሚ ጽቡቕቲ። ድሕሪ ከምኣ ኢልኩም ጸሊኹም ቅዱሳን ኣሕዋተይ፣ ብዙሕ ዝረግፍ ነገር ኣሎ። ተዓገስ። ያ፣ ሓደ ሓደ ግዜ እኮ ሮው ማተርያል ኢና። እዚ ገዛ እኮ ወቂቡ ዘሎ እኮ ኣሕዋተይ፣ ቀደም እኮ ጉንዲ እዩ ነይሩ። ኣጉናድ እዩ ነይሩ። ኣጉናድ ኣብ ደገ ኣብ በረኻ ዘፍጥረት እዩ ነይሩ። ቀደም እኮ ዘፍጥረት ኢና ነይርና ኣሕዋተይ። ኣብ ማሽን ምስ ኣተኻ፣ ምስ ተጸረብካ፣ ብስደት፣ ብመከራ፣ ብጸበባ፣ ብገለ፣ ብገለ፣ ብገለ ምስ ሓለፍካ፣ ተሰናጢካ፣ ጽቡቕ ተሰሪሕካ ምስ መጸኻ፣ እሞ ተዓጊስካ፣ ፈንጠርጠር ከይበልካ፣ ኮባለ ተላኺኻ፣ ጽቡቕ ነገር ተላኺኻ፣ ተቐባቢኻ፣ ኮፍ። ሽዑ ኸኣ ንኣገልግሎት ትበቅዕ። ተዘይኮነ ከመይ ጌርካ? ኣገልጋሊ እየ ገለ ይትበል። ተሰራሓ ቅድም ማለት እዩ። ኣሜን ዶ? ትዕግስቲ የድሊ፣ ማሽን ክትኣቱ ከለኻ። ቁርጥም ተብላ። ጎይታ ይባረኽ። ኣምላኽ ይመስገን። እቲ ዝገረመኒ ቅዱሳን ኣሕዋተይ፣ ኣብዚኣ ጽሕፍቲ እዚኣ ኣብ ካልኣይ ተሰሎንቄ ምዕራፍ 1 ዘንብቦ ዘለኹ፣ ረኣይዎ እሞ፣ ካብ 8 ረኣይዎ፣ ወይ ካብ 7። በቲ ምግላጽ ጎይታና ኢየሱስ ክርስቶስ ካብ ሰማይ ምስ መላእኽቲ ስልጣኑ ንኣኻትኩም ጸቢቡኩም ዘሎ፣ ምሳና ዕረፍቲ፣ ነቶም ዘጽብቡልኩም ዘለዉ ድማ ጸበባ ክፈዲ ብኣምላኽ ቅኑዕ እሞ፣ ነቶም ንኣምላኽ ዘይፈልጥዎን ንወንጌል ጎይታና የሱስ ክርስቶስ ዘይእዘዝዎን ብሃልሃልታ ሓዊ ሕነ ክፈዲ ምስ በለ፣ ኣብ 10፣ እቲ ኣባኻትኩም ዝመስከርናዮ ምስክር ተኣሚኑ እዩ እሞ፣ የሱስ በታ መዓልቲ እቲኣ ኣብ ቅዱሳኑ እንታይ ክገብር እዩ? ኣንታ እንታይ ክገብር እዩ? ኣብ ቅዱሳኑ ክኸብር፣ ኣብቶም ዝኣምንዎ ድማ ክግረም ኢሉ። እንታይ ኮይኑ እዩ ዝግረም? የሱስ ይግረም ድዩ? ይግረም የሱስ? ሓንሳብ ተገሪሙ ነይሩ እዛ ምድሪ። ብመን? ብመን? ክልተ ሰባት ጥራይ ኢኹም ትፈልጥዋ እታ ጥቕሲ እዚኣ። ካልኦት ዝፈልጣ የለን። ፕሬዝ ጋድ። ክብሪ ንጎይታ ይኹን። ኣሕዋተይ፣ ሉቃስ 18:8 ዋላ ክፈተሎም ብራዘር። ሉቃስ 18:8 ኣብ ዝገበረሎም ምኽሪ ኣሕዋተይ፣ ናብ ምድሪ ምስ መጻኹሲ እምነት ድኾን ክረክብ እየ ኢሉ። ኣይነ እምነት? እታ ብፈተና ተፈቲና ብትዕግስቲ ዝሓለፈት እምነት። ኣብ ቅዱሳኑ ክኸብር፣ ኣብቶም ጽበይዎ ቅዱሳኑ ድማ ክግረም ኢሉ። የሱስ ዝግረም እምነት ተፈተነት ዝሓለፈት እምነት። እምነትኩም ተፈቲና ድያ? ኣሕዋተይ፣ ሓደ ሓደ ግዜ እኮ ኣብ ገዛኻ ኮፍ ኢልካ፣ ህይወት ብመንፈስ እንተላስ ርእስኹም መርምሩ እዩ ዝብል። ቸክ ዶ ንገብራ? ትምርምርዋ ዲኹም ዋላ እንታይ ኢኹም? ህይወት ብመንፈስ እንተላትኩም ርእስኹም መርምርዋ እዩ ዝብል። ንሕና እኮ ሰብ ክንምርምር ጉድ ረኺብና። እዚ ዘማሪ፣ እዚ ኢልካ ንክምርምሮ ትኸክብል። እሱ ንዓይ ክምርምረኒ። ኩልና ዶክተር መርመርቲ ተቐይርና። ህይወት ብመንፈስ እንተላትኩም ርእስኹም መርምሩ እዩ ዝብል ኣሕዋተይ። የሱስ ምስ መጸ ድማ፣ ብምግላጽ ምስ መጸ፣ ቅዱሳን ኣሕዋተይ፣ የሱስ ምስ መጸስ ኣብቶም ዝኣምንዎ ክግረም እዩ ኢሉ። ኣይናይ ዘገርሞ የሱስ? ኣይናይ ዘገርሞ? እምነት ኣብ ምድሪ ምስ መጻኹስ እምነት ድኾን ክረክብ እየ? እዚኣ እኮ ንኹልና እኮ ኮሽን ማርክ ኣሕዋተይ። እምነት ዶ ሒዝና ንጸንሕ? ኣሕዋትና ከዘምሩና ከለዉ ኣሕዋት ድሕሪ ብደንቢ ጌርኩም ሰሚዕኩሞ፣ ሓያል ዝኾነ መዝሙር እዩ። ሲሪየስ ናይ ሓቂ ብለኩም ኣለኹ። ዘሚርና ዘሚርና ንኸይድ ዳ ኮይንና እምበር ኣቤት ነስተንትኖ። ጎይታ ክመጽእ ከሎሲ በቃ ንርከብ ዶ? እሙናት ኮይናስ ንርከብ ዶ? ከምቲ ንሱ ዝደልየና ኮይናስ ደው ንብል ዶ? ዘይንሓፍር ሰባት ንኸውን ዶ? ናይ ሓቂ ይነግረኩም ኣለኹ። ድንገት ጎይታ ሕጂ ምጽእ ተዝብልሲ ክንደይ ሰብ እዮም ዝኣትዋ ናብ መንግስቲ ኣምላኽ? ኣቤት እያ ትብል ዘላ ኩላ ውሽጣ። ስተረና። እምነት ኣሎ ዶ ኣሕዋተይ? እምነት ኣሕዋተይ በየናይ ተፈቲኑ ብትዕግስቲ ዝሓለፈ እምነት። ጎይታ የሱስ ክርስቶስ እዚ ዓይነት እምነት ክርኢ ዝደሊ። ምኽንያቱ ነቲ ሞት ኣለቃ ኣሕዋተይ፣ ሞት ኣለቃ ሰብኣይሲ ምጽእ ኢሉ እንታይ ኢልዎ? ናይ መጽሓፍ ቅዱስ ጥቕሲ እኮ ኣይነገሮን። ማርቆስ፣ ዮሃንስ፣ ሉቃስ፣ ዘካርያስ፣ ኢሳያስ ገለ መለ ኢሉ ድዩ? ኣይበለን። ወደይ ሕውየለይ ምስ በሎስ እንታይ ኢልዎ? እንታይ ኢሉ መሊስሉ? ሕራይ መጻኹ እንተበሎሲ፣ ንስኻ ቤተይ ክትኣቱ ብቑዕ ኣይኮንካን ኢልዎ። ምኽንያቱ ንስኻ ሎርድ ኢኻ፣ ኣነ ገዛይ ኳሊፋይ ኣይኮነን ንዓኻ ኢልዎ። ሽዑ እንታይ ኢሉ ተዛሪቡ? ዘገርሞ ንየሱስ። ኣነ ኢልዎ ኣብ ልዕለይ እንታይ ኣለኒ? ኣታ መላኽ ኣለኒ እስከ በሉ። ኣብ ልዕለይ መላኽ ኣለኒ። ኣብ ትሕተይ ከ? ኣብ ልዕሌኻ መላኽ እንተለካ፣ ኣብ ትሕቴኻ ናይ ግድነት ጭፍራ ኣለውኻ። ኣብ ልዕሌኻ ዝመልከኒ የለን ኢልካ ፍንጠርጠር ተልካ፣ ኣብ ትሕቴኻ ዝእዘዘካ የለን። እንታይ ኮይኖም እዮም ዘይእዘዙኒ? ኣነ ተዛረብኮ ዘይስማዕ እንድሕር ኢልካ፣ እዋ፣ ኣበይ ሰሚዕካ? ከይተኣዘዝካ ዶ ክትእዝዝ ደሊኻ? ቅድም ተኣዘዝ እሞ ዝእዘዙኻ ክበዝሑ። ነቶም ኣሕዋተይ፣ ነቶም ሸውዓተ ደቂ ኣስቄዋ እኮ ንምንታይ ድዮም ዘይተኣዘዝዎም ኣጋንንቲ? ንየሱስ ንፈልጦ፣ ንጳውሎስ ከኣ ኣይንስሕቶን። ንዓስ መን ኢኹም ንስኻትኩም ኢሎሞ። እንታዎት ኢኹም? ንስኹም ደኣ ምሳና እንዲኹም ትውዕሉ ኢሎም ከጓየይዎም ጀሚሮም። ኣሕዋተይ፣ እዚ ሞት ኣለቃ እዚ እኮ እምነቱ ዘገርሞ ንየሱስ ጥምት ኣቢልዎሲ ከምዚኣ ዝኣመሰለት ዓባይ እምነት ኣይረኣኹን። ምኽንያቱ ኣሕዋተይ፣ እቲ ናይ ላዕሊ ኣዛዚ እግዚኣብሄር እዩ፣ ካብኡ ክርስቶስ እዩ፣ ብድሕሪኡ ሰብኣይ እዩ፣ ብድሕሪኡ ሰበይቲ ኢሉ ስርዓት ገይሩ ኣሎ። ከምኡ ዶ ኣይኮነን? ኣብ መንፈስኩም እዚኣ ስምዕዋ ሕጂ። ብደንቢ ጌርኩም ስምዕዋ። ናይ ላዕሊ ኣዛዚ መን እዩ? እግዚኣብሔር እዩ። ብድሕሪኡ ከ መን እዩ? የሱስ እዩ። ሓቀይ? ንየሱስ መንፈስኩም ኣግዝእዎ። ንየሱስ መንፈስኩም ኣግዝእዎ። መንፈስኩም ንነፍስኹም እንታይ ክገብር እዩ? ክገዝኦ ክጅምር እዩ። ነፍስኹም ድማ ንስጋኹም ክመልኮ ክጅምር እዩ። ሽዑ እዩ ኩሉ ትዕግስቲ ገይሩ ዝኸይድ። ሰጥ ኢሉ ስርዓት ዘለዎ ገይሩ ዝኸይድ። ብስርዓት ዝኸይድ። መንፈስካ፣ ኣሕዋተይ፣ መንፈስና እንድሕር ንእግዚኣብሔር ኣምላኽ፣ ንኣምላኽ መንፈስ ዘይግዛእ ኮይኑ፣ ነፍስና ድማ፣ ኣሕዋተይ፣ 10 ግዜ ዋላ ተንበብና ብምሕዳስ ሓሳብና ኣይልወጥን እዩ። መንፈስና ዝግታእ፣ መንፈስና ዝግታእ መዓዝ እዩ? ነቲ ሰማያዊ እግዚኣብሔር ኣምላኽ ክንግዝኦ ከለና፣ ኩሉ ኮንትሮል እናገበረ ከይዱ። ኩሉ እናተገዝአ ከይዱ። እግዚኣብሔር ይመስገን። ክብሪ ንኣምላኽ ይኹን። ሮሜ 8ይ ምዕራፍ ንኽፈት እሞ ክንውድእ ኢና። ወይ ቅድሚያ ቀዳማይ ጴጥሮስ ምዕራፍ 2:19 እንታይ ኢሉ? ሓደ እኳ ስለ ሕሊና ኢሉ፣ ኣሕዋተይ፣ ሓደ እኳ ስለ ሕሊና ኢሉ ኣብ ቅድሚ ኣምላኽ ተዓሚጹ ጓሂ እንተተዓገሰ ኢሉ። ጸጋ ኢልዎ። ጸጋ እዩ። ፕሊስ ከም ስምዕዋ ብደንቢ ጌርኩም። እግዚኣብሔር ይመስገን። ስምዕዋ ብደንቢ ጌርኩም ስምዕዋ። ቀዳማይ ጴጥሮስ ምዕራፍ 2 ካብ 18 ክነግረኩም እዩ። ነቶም ኣብ ምድሪ ዘለዉ ጎይተትኩም እዩ ዝብል። ከም ንጎይታ ጌርኩም ተገዝእዎም ኢሉ ይዛረብ። ስምዑ፣ ብደንቢ ስምዕዋ እዛ ቃል እዚኣ። ኣቱም ግዙኣት ነቶም ዓመፅቲ ደኣ ኸኣ እምበር ነቶም ሕያዎት ልኡማትን ጥራይ ዘይኮነስ፣ ብፍርሃት ዘበለ ንጎይተትኩም እንታይ ግበርዎም? ተኣዘዝዎም ኢሉ። ሓደ እኳ ስለ ሕሊና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ እዚ ጸጋ እዩ። ሓጢኣት እንዳገበርኩም መውቃዕቲ ተተዓገስኩምሲ፣ እንታይ ትምክሕቲ ኣለዎ? ሓጢኣት እንዳገበርካ መውቃዕቲ 10 ግዜ ቤተክርስትያን መፅያ ተዘለፈትካ፣ ተተወቃዕካ፣ እንታይ ትምክሕቲ ኣለዎ? ሓጢኣት ትገብር ዝልፍኻ፣ ሓጢኣት ትገብር ዝልፍኻ፣ እዚ እቲ ወላ ሓንቲ ትምክሕቲ የብሉን። ተዓሚፅካ፣ ተዋሪድካ፣ ቅዱሳን ኣሕዋተይ፣ ጓሂ ክትዕገስ ከለኻሲ እዚ ጸጋ እዩ። ቀጺሉ እንታይ ኢሉ? ሓጢኣት እንዳገበርኩም መውቃዕቲ ተተዓገስኩምሲ፣ እንታይ ትምክሕቲ ኣለዎ? ሰናይ እንዳገበርኩም መከራ እንተተዓገስኩም ግና፣ እዚ ኣብ ቅድሚ ኣምላኽ ቅቡል እዩ። ሰናይ ነገር እንዳገበርኩም መከራ ተዓገሱ። ጽቡቕ እንዳገበርኩም ጸርፊ ተዓገሱ። እግዚኣብሔር ኣምላኽ ይመስገን። ክብሪ ንጎይታ ይኹን። ሮሜ 8ይ ምዕራፍ ግን ኣሕዋተይ፣ ሃረርታ ፍጥረት ምግላጽ ደቂ ኣምላኽ ይጽበ ኣሎ ኢሉ ኣሕዋተይ። ሃረርታ ፍጥረት ምግላጽ ደቂ ኣምላኽ ይጽበ ኣሎ። ከምኡ ኸኣ ኣነ ንስቓይ ዘበን እዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዩ ይኣምን ኢሉ። ሃረርታ ፍጥረት ኩሉ ንዓና እዩ ዝጥምት። ኣለኹም ዶ? ሃረርታ ፍጥረት ንመን ይጥምት? ንዓና ይጥምት። ንሕና ኸ ንመን ንጥምት? ስለዚ ንሕና ንክርስቶስ ተበሲርና ሃረርታ ፍጥረት ኩሎም ክመጹ እዮም። እንታይ ኣብ እምነትና ትዕግስቲ ተወሲኽና ኣሎ። ትዕግስቲ ስኢንና ግና ነቶም ዓለም እንተመሲልናዮም ግና ናብ ኣምላኽ ኣይመጹን እዮም። ኣለኹም ዶ ኣሕዋት? ሃረርታ ፍጥረት ሲ ምግላጽ ደቂ ኣምላኽ ይጽበ ኣሎ። ንሕና ኢና ደቂ ኣምላኽ ንክርስቶስ መሲልና ክንግለጽ ንደሊ ኣሎ። ንሕና ግን ወጺና መስቶም ፖለቲካ ዘረቡ ፖለቲከኛታት፣ መስቶም ዓለም ዓለም፣ መስቶም ሓጢኣት ሓጢኣተኛ እንድሕር ኮነ ኮይንና የሕዋተይ እንታይ እዩ? ምስ በቃ ከምዚ ኣባ ነፋሒቶ ተቐይርና ኣለና ማለት እዩ። ንክርስቶስ ክንመስል ኢና ተጸዊዕና። ንክርስቶስ ክንመስል ኢና ተጸዊዕና። ንቐጽላ። ሮሜ 8:24 ክሳብ 26 እንታይ ኢሉ? ነቲ ዘይርእዮስ ተስፋ ዝገብሮ መን ኣሎ? ብተስፋ ኢና ድሒንና ዘሎና። እሞ ነቲ ዘይርእዮስ ተስፋ ምግባር እዚ ተስፋ ኣይኮነን ኢሉስ፣ ናይ መጨረሽታ ነቲ ዘይንርእዮስ ተስፋ እንተገበርናዮ ግና ብትዕግስቲ ንጽበ ኣለና። እግዚኣብሔር ይመስገን። ስለዚ ንተዓገስ። ጉዕዞና ክንውድእ፣ ጉያና ክንውድእ እንታይ ንግበር? ንተዓገስ። ንጸሊ። እግዚኣብሔር ይመስገን። ሃሌሉያ። እስከ ንጸሊ ኣሕዋተይ። ዘይተዓገት ካብ ቦታና ዝወፀናዮ በጃኻ ጎይታ ናብ ቦታይ ክምለስ እስከ በሉ ኣሕዋተይ። ርደኒ እስከ ንበሎ። እግዚኣብሔር ኣቦ ርደኒ ንበሎ። ናብ ቦታይ ክምለስ እደሊ ኣለኹ እስከ ንበሎ። በጃኻ ርደኒ በሉ ኣሕዋተይ። እግዚኣብሔር ኣቦ ርደኒ እስከ ንበሎ ኣሕዋተይ። ጎይታ በጃኻ ርደኒ እስከ ንበሎ። ኣምላኽ ዝተመስገነ ይኹን። ሃሌሉያ። ክብሪ ንጎይታ ይኹን። ስለጸንሐና ግዜ ፓስተር መጺኻ መስግን እዩ። ኩልና ድማ ኣሜን ክንብል ኢና። ሃሌሉያ። ወእግዚኣብሔር ኣምላኽ ዘድልየና ነገር ተዛሪብካና ኢኻ። ብስም ኢየሱስ ክርስቶስ ይጽሊ ኣለኹ። ነዚ ቃል እዚ ክንነብረሉ ጎይታ ኣቦይ። ዕዳ ከይኸውን ሰሚዕና እውን እግዚኣብሔር ኣምላኽ መንታን ንፍርድና ከይኮነናስ ብስም ወድኻ ኢየሱስ ክርስቶስ ይጽሊ ኣለኹ። ሎም መዓልቲ ክትረድኣና። ቃል ሓቂ ተነጊሩና ኣሎ፣ ቃል ህይወት ተነጊሩና ኣሎ። ብትዕግስቲ እግዚኣብሔር ኣምላኸ ንኹሉ ክነሕልፎ ከም ዘለና ኸዓ ፈሊጥና ኣለና። እታ ኣቦየ ኣኽእለና። ብስም ኢየሱስ ክርስቶስ ወእግዚኣብሔር ኣምላኸ ኣኽእለና። ኣኽእለና ጎይታ። ርድኣና፣ ኣኽእለና። እቲ ቃል ሰሚዕናዮ ብኡ ክንሓልፍ ግና ኣኽእለና ጎይታ። እግዚኣብሔር ኣምላኸ ስለ ዝነበረና ግዜ ነመስግን ኣለና። ንባሪኻ ባርኽ፣ መመሊስካ ኣብዚሕካ ባርኽ። ዘመኑ ህይወቱ ኩሉ ንስኻ እግዚኣብሔር ኣምላኸ ናትካ ይኹን። እሱ ብኣኻ ክሕጎስ፣ ንስኻ እውን ብኡ ክትከብር፣ ቤቱ ሓዳሩ ናብርኡ ኣገልግሎቱ ኩሉ እግዚኣብሔር ኣምላኸ ክብርኻ ይሕለፎ ብኢየሱስ ክርስቶስ ስም። ኣሜን። እግዚኣብሔር ኣምላኽ ባረክ። ቁሩብ ደንጉይና ኣለና፣ ግን ደሓን ዘድልየና ትምህርቲ እናተማሂርና፣ ብጣዕሚ ዘድልየና፣ ንዓይ ዘድልየኒ ንፈውሲ ዝኾነኒ ትምህርቲ ተማሂረ ኣለኹ። ንዓኹም ከዓ ከምኡ ተስፋ ኣለኒ። ንህይወት ዝኾነኒ ተስፋ እያ ክልወጥ ከም ዘለኒ ተማሂረ ኣለኹ። እግዚኣብሔር ይርዳእና። ሕጂ ፌሎሺፕ ምስ ገበርና፣ ናብዚ ክንምለስ ኢና ቀልጢፍና። ኣባላት ዝኾንኩም ጥራሕ፣ ናይ ኣባልነት ፎርም ዝመላእኹም ጥራሕ ኢኹም ኣብዚ ኣኼባ ክትመፁ ትኽእሉ። ከምኡ እቲ ሕጊ ቤተክርስትያን ኣባላት ዝኾንኩም ጥራሕ ናብዚ ተመሊስኩም ትመፁ። ካልኦት ከዓ፣ ኣባላት ትኾኑ ነተባብዓኩም። ኣምላኽ ባርክ። ኣብዚኣ ዶ ድሕሪ ሩብ ሰዓት ክንመፅእ፣ ርብዒ ጎደል ኩላህና ኣብዚኣ ንምፃእ። ፒሳ ኣሎ፣ መፅእ ኣሎ ፒሳ ክንበልዕ ኢና። ሕራይ? ያ።